ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ሎሚ ከዓ ከምቲ ልሙድ ዌንስደይ ማርኬት ኣፕዴት ወይ ከዓ ናይ ረቡዕ ኩነታት ዕዳጋ ከመይ ከም ዝኾነ ክንዘራረብ መፂእና ኣለና። ስለዚ እንኳዕ ብደሓን መፃኩም እንዳበልኩ ሸር ሸር ግበርዎ እሞ ኣገዳሲ ዝኾነ ሓበሬታት ኣለና። ናይ ኢራን ናይ USA ብዓቢኡ ንዕዳጋ ክፀልዎ ርኢና ኣለና። ናይ ኦይል ድዩ ናይ ክሪፕቶ ድዩ ከምኡ እውን ናይ ስቶክስ ብዙሕ ምንቅስቃሳት ይገብር ኣሎ። ስለዚ ብዛዕባ እዚ ኩሉ ክንዘራረብ ተቐሪብና። ስለዚ ዌልካም፣ እንኳዕ ብደሓን መፃኩም። ድምፂ ይስማዕ ኣሎ ድዩ? ጅግና፣ ታንክ ዩ፣ ታንክ ዩ ክቡር ሓው። ድምፂ ፅቡቅ ኣሎ መስለኒ። ስለዚ ሸር ግበርዎ እሞ ኣብኡ ከለኹም እንዳኣተና ላይክ ላይክ እንዳገበርና ንእቶ። ዘለኩም ሕቶታት እውን ኣብቲ ናይ ኮመንት ሴክሽን እንዳፀሓፍኩሞ ተፀኒሕኩም ኣብቲ ናይ ቻት ማለት እየ፣ ክምልሰልኩም እኽእል እየ። መወዳእታ ናይዚ ኣፕዴት ወይ ከዓ ናይ ዜና ሓበሬታታት ምስ ሃብና። ኣይ ሆፕ ድምፂ ግን ፅቡቅ ክኸውን፣ ምክንያቱ ክስታይ እውን ስለ ዘሎ ይስማዕ ኣሎ። ሓደ ሓደ ተፅሒፍኩም እኹል እዩ። ዌልካም ኩልኹም። ዘርኣሃንስ፣ ፐርፌክት፣ ታንክ ዩ። እንኳዕ ብደሓን መፃእካ። ሕሩይ፣ እንኳዕ ብደሓን መፃእካ። ከባቢ 40 ኣቲኩም ኣለኹም፣ 40 ላይክ ላይክ ግበሩ ኣብኡ ከለኹም እውን ኣብ ኩሉ ክባፃሕ ይኽእል እዩ። ኣቴ፣ ታንክ ዩ፣ ታንክ ዩ። ካብ መጀመርያ ክሳብ ሎሚ፣ ኣይ ቲንክ 3 ዓመት ዶ ጌርና ኣለና። ኣቴ፣ ካብ መጀመርያ ክሳብ ሕጂ ምስ ተኸታተልካና ኢና፣ ስለዚ ምስ ተኸታተልካና ኢኻ። ስለዚ የቐንየልና። ሕሩይ እውን ከምኡ። ፅቡቅ ኣሎ። ፐርፌክት። ዌልካም ኩልኹም፣ እንኳዕ ብደሓን መፃኩም። ሰላም ሰላም። መንግስ፣ ከመይ ቀኒኻ? ደሓን ክትከውን ተስፋ ገብር። ፅቡቅ ፅቡቅ። ወል ዕዳጋ ኩሉ ክንዘራረብ ኢና። ኣቶ ትራምፕ እዩ ንኩሉ ዝፀልዎ ዘሎ። ስለዚ ብኣወንታዊ ዝተፀልወ፣ ብኣሉታዊ ዝተፀልወ፣ ብሕጂ ክፅሎ ዝኽእል እውን ሓፈሻዊ ግዜ እርኒ ንብሎ ኣለና። ጁላይ ወርሒ 7 ዝበዝሐ ግዜ ንማርኬት ንዕዳጋ ፅቡቅ እዩ። ኩሉ ግዜ ማለት እዩ ኣይኮነን፣ ብሂስትሪ ክንሪኦ ከለና ማለት እዩ። መጀመርያ ግን ከምቲ ኩሉ ግዜ ንብሎ ኣብቲ ዲስክሪፕሽን እውን ኣለኩም። ኣብዚ ዘምፅኦ ኩሉ ግዜ ንትምህርቲ ዝዓለመ እዩ ደኣ እምበር ከም ውልቃዊ ምኽሪ ጌርኩም ክትወስድዎ ኣይደልን እየ። ምክንያቱ ቀዳማይ ኣነ ፐርሰናል ኣድቫይዘር ወይ ከዓ ናይ ውልቂ ኣማኻሪ ኣይኮንኩን። ካልኣይ ከዓ ናይ ፕሮፌሽናል ኣድቫይዘር ወይ ከዓ ኣማኻሪ እውን ኣይኮንኩን። እንታይ ደኣ እቲ ማለት ሓደ ሰብ ቅድሚ ወፍሪ ምግባሩ እቲ ዝዓበየ ክገብሮ ዝግብኦ እንታይ እዩ? ትምህርቲ፣ ፍልጠት ኢልና ስለ ንኣምን፣ ኩልና ብሓባር ኮይንና እቲ ሓሳባት ክንወሃሃብ ተባሂሉ እዩ ማለት። ስለዚ ዌልካም፣ እንኳዕ ብደሓን መፃእኩም ኩልኩም ቅድሚ ምጅማር። ስለዚ ኩሉ ግዜ ኣብ ዝህበኩም ንትምህርቲ ዝዓለመ እምበር ውልቃዊ ምኽሪ ጌርኩም ክትወስድዎ ኣይደልን እየ። ካልእ ኣገዳሲ ዝኾነ ሓበሬታ ብዙሕ ግዜ እኳ ኣይንዘራረበሉን ኢና። ብሓፈሻ ግን ፊደል ፋይናንስ ዘይኮነ ፊደል ኣካዳሚ እቲ ዝዓበየ ናትና ትምህርቲ። ፊደል ፋይናንስ ኦፍ ኮርስ ንስኹም ኣለኹም ብዓብዩ። ናይ ፊደል ኣካዳሚ ከዓ ብዙሓት ተምሃሮ ብፍላይ ካብቲ ናይ ቋንቋ ናይ ትግርኛ ይኹን ናይ ኢንግሊሽ ፎከስ ዝገበረ ናይ AI ድዩ ናይ ቋንቋ ትግርኛ ኦፍ ኮርስ ቋንቋ ኣደ ናይ ቁፅሪ ናይ ቴክኖሎጂ ናይ ዝተፈላለዩ ዓይነት ትምህርትታት ዝመሃርሉ ቤት ትምህርቲ እዩ። ስለዚ ሓደ ካብኡ ኣይ ቲንክ ኣብኡ ከይድኩም ደቅኹም ከተምህሩ ወይ ነብስኹም ክትመሃሩ ምስ ትደልዩ ናይ ኢንግሊሽን ናይ ዓበይቲ ማለት እዩ፣ ናይ ትግርኛ ከዓ ናይ ንኣሽቱ ከምኡ ናይ ኢንግሊሽ ናይ ንኣሽቱ ኣብዚ ዝመፅእ ዘሎ ክጅምር ስለ ዝኾነ። ፊደል ኣካዳሚ ፍልጠት ዝቀስመላ ተማሂረ ዝለውጠላ ፊደል ኣካዳሚ ቤት ትምህርተይ ኣላ። ፍቅሪ ስባ ዝመሃረትኒ መስረት ትግርኛ ዘተሓዘትኒ ንሳ እያ። ቤት ትምህርተይ ዝመሃረላ ምስ ብጾተይ ሰዓትና ኣኺሉ ክንጽበ ብሃንቀውታ መምህርና ክሰድድ ሊንክ ኣብ ሰዓታ ክገልጾ ኣይክእልን ዝፈጥረለይ ባህታ። በቡ ተማሂረ ወለደይ ክሕጉስ ቋንቋ ትግርኛ ኣብ ዓለም ክንግስ ፊደል ኣካዳሚ ዝፈጥረለይ ኣጋጣሚ ሓግዝኒ እዩ ነገራት ክመሚ። ማእገር ክብሪ ቀላሲት ወፍሪ ኢለ ክጽውዓ ንፊደል ኣካዳሚ እያ ኣብ ቅድሚት ዝሰርዓ። ይቀንየለይ። የቐንየልና፣ የቐንየልና። ፅብቕቲ። ስማዕ ፀኒሑ ድዩ? ምናልባት ድምፂ ኣይነበረን ከይኮን እምበር፣ ከም ዝርእይዎ ማለት ቋንቋ ናይ ትግርኛ ኣዝዩ ኣገዳሲ እዩ። ብፍላይ ኣብዚ ስደት ኣብ ደገ ንቕመጥ ዘለና፣ ከም ሕብረተሰብ መጠን እቲ ቋንቋኦም፣ ባህሎም፣ ከምኡውን ምስ ካልእ ኣሕዋቶም ክራኸብሉ ዝኽእሉ ዕድላት ምፍጣር እዩ። ዝሓለፈ 4 5 ዓመታት ምሂርና ኣለና። ስለዚ ኣብኡ ከተመዝግቡ ምስ ትደልዩ ኣብቲ ፊደል ኣካዳሚ ኢልኩም ፌስቡክ ፔጅ ከይድኩም፣ ኮንታክት ቴሌፎን ኣለኩም ክትረኽቡና ትኽእሉ ኢኹም። ትግርኛ ሓንቲ ሪኤኩም ኣለኹ፣ ግን ናይ ብዙሕ ኣሎ። ናይ ቋንቋ ትግርኛ፣ ናይ እንግሊሽ ኣብኡ ከይድኩም ተወሳኺ ሓበሬታታት እውን ክትረኽቡሉ ትኽእሉ ኢኹም። ስለዚ ሼር ምግባር ከዓ ናይ ኩልና ሓላፍነት ይመስለኒ። ብፍላይ ኣብቲ ናይ ቋንቋ እንግሊሽ ኣለና፣ ቋንቋ ትግርኛ ኣዝዩ ኣገዳሲ እዩ። እቲ ፋይናንስ ከዓ ከምኡ። ስለዚ እቲ ዝዓበየ ወፍሪ ቅድሚ ጅማርኩም ኣብ ኣፍሪቃ ዲኹም ወፍሪ ክትገብሩ፣ ኣብ ኤውሮጳ ዲኹም ወፍሪ ክትገብሩ፣ ኣብ ኣሜሪካ ድዩ፣ ኩሉ ግዜ ናትኩም እዩ። ግን እቲ ቀዳማይ ገንዘብና ኣብ ወፍሪ ከነጥፍኦ ክንክእል ኣለና። እቲ ቀዳማይ ፍልጠት እዩ ክኸውን ዝግብኦ ዝብል ዕላማ እዩ ዘለና ማለት እዩ። ስለዚ ያ ግዜ ከይወስደልኩም ዌልካም፣ እንኳዕ ደሓን መጻእኩም ኩልኹም። ራይት፣ ስለዚ ኣብዚ ናይ መታ ከም ትሪኦ ዘለኹም ከባቢ 2% ጎዲሉ፣ ግን ትማሊ ወሲኹ ስለ ዝነበረ ጎዲሉ ኣለና። 600 ኮለል እዩ ዝብል ዘሎ። ናይ MSTR 94 ኣሎ ምክንያት ኣለና። ኣማዞን 242 ኣሎ ኣብዚ ግዜ እዚ። ነብስ 7% ክውስኽ ከሎ ክራውድ ስትራይክ፣ ቪስትራ፣ ፊገር ከምኡ እውን ተስላን ዝተፈላለየ ዓበይቲ ትካላት ናይ ዓለምናን ጎዲለን ንሪአን ኣለና። እቲ ምክንያት መጉደሊ እንታይ እዩ? ብሕጂ ኸ እንታይ ውፅኢት ክህልዎ? ፅቡቅ ፀኒሑ። ኦኬ፣ ፅቡቅ ፅቡቅ። ብሕጂ ኸ እንታይ ፅልዋ ክገብር ይግብኦ ዝብል ሓፈሻዊ ርድኢት ምህላው እቲ ዝዓበየ ከምቲ ክገልፀልኩም ፀኒሕኩ ማለት እዩ። ስለዚ ናይ ናስዳክ እንተሪእና ብሓፈሻ ናይ ሎሚ ባይዘወይ ኤንቪድያ ማይናስ 2% ዝነበረት እያ፣ ማይናስ 3 ኦልሞስት ፕላስ 3 ከባቢ ከይዳ ዘላ። ብሮድኮም 5% ወሲኻ ኣላ። ኣፕል ንእሽተይ ወሲኻ፣ ጉግል ጎዲላ፣ መታ፣ ማይክሮሶፍት ካብተን ዓበይቲ ማለት እዩ። ከምኡ እውን ፓላንቲር ብሕፅር ዝበለ ናይ ባይዘወይ ኣብዚ ዓመት ከምዚ ከይዱ ኣሎ። ምናልባት ኩሉ ግዜ ዲኻ ተስተውዕለሉ ኣይኮነን ክንብል ንኽእል። ንሓፈሻዊ ግን ኩሉ ግዜ ከስተውዕል ከለኹ እዚአን ናይ ሃርድዌር ትካላት ወይ ከዓ ብኢድካ ክጭበጥ ዝኽእል ነገራት ዝሰርሓ ከም በዓል ኤንቪድያ ናይ AI ቺፕስ፣ ከም በዓል ብሮድኮም እውን ዜናታት ክህልወን ናይ ከም ኮኔክቲቪቲ ምስ በዓል ኣፕል ምስ በዓል ብሉቱዝ ድዩ ገለ ዝተተሓዘ ቺፕስ ዝሰርሓ ወይ ከም በዓል ሳንዲስክ እዚ ሜሞሪ ንጥቀመሉ ንፈልጦ ኢና፣ በዓል ማይክሮን ከምኡ እውን በዓል ASML ኩለን እዚአን ናይ ቺፕስ ወይ ከዓ እዚ ናይ AI ንክሰርሕ ዝሕግዛ ዘለዋ ትካላት ክውስኻ ከለዋ እተን AI ተጠቀምቲ ዝኾና ትካላት ከም በዓል ማይክሮሶፍት ከም በዓል ፓላንቲር ከዓ ክጎድላ ንርኢ ኢና፣ ወይ ከም በዓል ክራውድ ስትራይክ ክኾን ይኽእል። በንፃሩ ንሰን ክውስኻ ከለዋ ከዓ እቲአን ናይ ሃርድዌር ትካላት ከዓ ክውስኻ በንፃሩ ማለት እዩ። እቲአን ክውስኻ ከለዋ እቲአን ክጎድላ፣ እቲአን ክጎድላ ከለዋ እቲአን ክውስኻ ንርኢ ኢና ብዙሕ ግዜ። ሓፈሻዊ ግን ንሎሚ ብዓብዩ ፅልዋ ክገብረሉ ዝኸኣለ ናይ ምንታይ ኣለና? ናይ USA እዩ ዘሎ። ሓፈሻዊ ናብ ቅድሚ ምኻደይ ኣብ ፊደል ፋይናንስ ኣልኩም ኣብዚ ኦፍኮርስ ሕልፍ ኢለ ኣፕዴት ዝህበሉ ኣብዚ ተሪኢኹም ኩናት ሕማቕ ምዃኑ ኦፍኮርስ ንዓኹም ምግላፅ ዘድሊ እኳ ተዘይኮነ ብሓፈሻ ኣብዚ ናይ ጂኦፖለቲክስ ናይ ዓለምና ብዓይኒ ቁጠባ ወይ ብዓይኒ ፋይናንስ ክንሪኦ ከለና ኩናት ብኸመይ ንዕዳጋ ፀልዎ ኩሉ ግዜ ኢና ንዘራረበሉ። የስ ንደጋግሞ ኢና። የስ ግን ኣዝዩ ኣገዳሲ ስለዝኾነ እንተደገምናዮ እውን ፅላእ ይኹን ሓደስቲ ሃሊኹም ምባል ማለት እዩ። ስለዚ ኩናት ክውላዕ ከሎ ብፍላይ ምስዘን ናይ ሚድል ኢስት ካንትሪስ ዝበሃላ ከም በዓል ስዑዲ ከም በዓል ኢራን ከጋጥም ከሎ ኦይል ዋጋታት ብጣዕሚ ፅልዋ እዩ ዝገብረሉ። ስለዚ ኩናት ኣብቲ ከባቢ ተተኸፊቱ ኦይል ዋግኡ ይውስኽ፣ ኢንፍሌሽን ክውስኽ ዝብል ተፅቢት ይግበረሉ ወይ ዝቕባበ ማለት እዩ። ከምኡ እውን እቶም ፌደራል ሪዘርቭ ወይ ከዓ እቶም ናይ ኤውሮጳ እውን ክኾኑ ይኽእሉ እዮም፣ እቶም ማእከላይ ባንክ ማለት እዩ፣ እቲ ኢንተረስት ሬት ወይ ከዓ እቲ ወለድ ሓፍ ከብልዎ ወይ ከዓ ኣብ ዘለዎ ጠጠው ከብልዎ እዩ ትፅቢት ዝግበረሉ፣ ክጎደል ትፅቢት ኣይግበረሉን እዩ ማለት እዩ። እዚ እንተወሲኹ ኦፍኮርስ ነቲ ዕዳጋ ኣንፃር ኦይል ክውስኽ ከሎ ዕዳጋ ስቶክ ማርኬት ይኹን ክሪፕቶ ይኹን ካልእ ነገራት ክወርድ ይረአ እዩ። ጎልድ ግን a bit complicated እዩ። ስለዚ ብዛዕባ እዚ ኩሉ ክርዳእና ይግብኦ ቅድሚ ኩሉ ምእታውና ማለት እዩ። ሶ እቲ ዝዓበየ እቲ ዜና ዘለና እንታይ ዝብል እዩ? ናይ US ወይ ከዓ ናይ ኣሜሪካ hits Iran with powerful strikes ይብለና ኣሎ። ኣሜሪካ ብብርቱዕ ዝኾነ መጥቃዕቲ ፈፂማትላ ኣብ ኢራን እዩ ዝብለና ዘሎ። ኦፍኮርስ እዚ ግብረ መልሲ ኢና ሂብና እዮም ዝብሉ ዘለዉ። እቲ ዝዓበየ እንታይ እዩ? ናብ ኩናት ዘምርሕ ካልኣይ እብረ ድና ክንብሎ ሳልሳይ እብረ ድና ክንብሎ የዕርፉ ይጅምሩ የዕርፉ ይጅምሩ። ብሓፈሻ ግን ሕጂ ከዓ እቲ ስትሬት ኦፍ ሆርሙዝ ወይ ከዓ ወሽመጥ ሕርሙዝ ዝበሃል ክዕፆ ተኽእሎታት ኣለዎ ብዝብል ዜናታትን ብዝተገበረ መጥቃዕትን ውሕድ ዝበለ መጥቃዕቲ ማዕረ ከመይ ብርቱዕ እዩ ብዙሕ ዜናታት የብልናን። ሓፈሻዊ ግን ንዕዳጋ ብፍላይ ናይ ኦይል ይኹን ናይ ኢንፍሌሽን ትፅቢት ይኹን ናይ ኢንተረስት ሬት ይኹን ናይ ዶላር ብሓፈሻ ዶላር ምስ በዓል ዩሮ ክወዳደር ከሎ እውን ፅልዋ ይገብረሉ እዩ። ኣሜሪካ ግን እንታይ እዮም ዝብሉ ዘለዉ? ዶናልድ ትራምፕ ዝመርሕ እዩ ማለት እዩ። ከንፃልኩም የፅንሕ ኢለ እንታይ ይብል ኣሎ? ምክንያቱ እሱ ልዕሊ ክንደይ ቢልዮናት ገንዘብ እዩ መክሰብ ከሲቡ ዘሎ ካብዚ ዕዳጋ ናይ ስቶክ ማርኬት። እዚ ንሕና ኩሉ ክንዛረብ ከለና ንሱ ግን ብዙሕ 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 መክሰብ እዩ ከሲቡ ዘሎ። ልዕሊ ሓደ ነጥቢ ገለመለ ልዕሊ 1 ቢልዮን ዝኸውን ዶላር ካብዚ ኩናት ንብሎ ዘለና ካብዚ ፍፃመታት ንብሎ ዘለና። Your browser has lost connection between your screenshot audio. Try. ፅቡቅ ዳሎ ኣሕዋት ኣሎ ኣሎ ማለት እዩ። ኦኬ፣ ፍፃመታት ይብለና ኣሎ ማለት እዩ። ከሪኦኩም የፅንሕ ኢለ ናቱ። Where is it? ስለዚ እቲ ናይ ወሽመጥ ሕርሙዝ እንተተዓፂኻ ኦፍኮርስ ኦይል ብኡ ከም ዝሓልፍ ስለ ንፈልጦ እቲ ናይ ኦይል ኩነታት እውን ፅልዋ ክገብረሉ እዩ። ኦይል ክውስኽ እዩ። ዕዳጋታት ናይ ዓለምና ስቶክ ማርኬት ይኹን ክሪፕቶ ከዓ ክጎድል ትፅቢት ትገብረሉ እዩ። እዚ ግን ንሓፂር ግዜ ከይኮነ ኣይክተርፍን ዝብል ግምታት ኣለኒ። ናትኩም ግምታት ከዓ ክትወስዱ ናይ ግድን ይኸውን። ምክንያቱ እዚ ግምት እዩ። እቲ ንፈልጦ ውፅኢታዊ ኣይኮነን ወይ ፋንዳሜንታል ናይ ስቶክ ትሪእየሉ ኣይኮነን። ግን እንታይ ኢሉ ትራምፕ ሰለስተ ግዜ ሓሙሽተ ግዜ ኢንተርቪው ገይሩ ኣሎ ሎሚ ጥራይ በቲ ዝሪኦ ዝነበርኩ ማለት እዩ። ኣብቲ ገለ ገብር ኣብቲ ገለ ገብር ኣብቲ ትብሎ ኣብቲ ትብሎ ኣብቲ ትብሎ ከዓ በበይኑ እዩ። ዳርጋ ኩሎም ፖለቲሻን ከምኡ ኢለ ዳርጋ ኣቢለዮም ከማን ኣነስ ትራምፕ ኢልና ናይ ኢራን ሲስፋየር ወይ ከዓ እቲ ናይ ኩናት ጠጠው ምባል ዝነበረ ውዑል ኣቋሪፁ ኣሎ ይብለና ኣሎ እዩ። እቲ ንግብሪ ግን ኦፍኮርስ ንእሽተይ ጥራይ ኢና ዘለና። እዚ ከዓ We will hit Iran hard tonight ይብል ኣሎ። ሎም ምሸት ኣብዚ ዘውግሕ ዘሎ ፅባሕ ዝውስድ ዘሎ ናይ ኣሜሪካ ግዜ ማለት እዩ። ንኢራን ብዙሕ መጥቃዕቲ ክንገብረላ ኢና ወይ ከዓ ዳርጋ ካብ ዓለም ክንኣልያ ኢና ዝዓይነቱ ዜና እዩ ዘመሓላልፍ ዘሎ ማለት እዩ። ስለዚ ከም ትሪእዎ ዘለኹም US President Donald Trump said the America ceasefire with Iran was over, telling the NATO ኣብ ናይ ኣንካራ ወይ ከዓ ኣብ ናይ ቱርኪ ኣኼባ ነይርዎም ንሶም እቶም ናይ ኔቶ ገለገለ ዝበሃሉ። I don't want to deal with them anymore፣ ምስኦም ሲ ከጥፍኦም እየ ዝዓይነቱ ዘረባታት ዝዛረባ ኣሎ ማለት። ስለዚ ትራምፕ ፀኒሑ ከ እንታይ ኢሉ? ዳርጋ ከጥቅዖም ከም ዝኾንኩስ very probably እዩ ዝብል ዘሎ። Very probably ክገብሩ እየ፣ 100 ካብ 100 ኣይኮነን። ስለዚ ዝብሎ መልሓሳት እውን ይቕየር። ንምንታይ ደልይዎ ባዕሉ ጥራይ ክፈልጦ ዝኽእል ወይ ከዓ ናይ ፖለቲክስ ኣናላይዝ ክገብሩ ዝኽእሉ ተኮይኖም ከዓ ምናልባት ማለት እዩ። So Trump comment ትብል ኣሎ came after the US launched a series of retaliation strikes against Iran። እቲ ኢራን ጀሚሮምና ተኩሶምና፣ ንሕና ከዓ ግብረ መልሲ ወይ ከዓ እተን መራኽብና ኣጥቂዖመን፣ ንሕና ከዓ ግብረ መልሲ ንህብ ኣለና ኢሎም እዮም ላንች ገይሮሞ ነይሮም። Of course ማለት ናይ ሪታሊዬሽን ግብረ መልሲ። So with both sides accusing each other፣ ክልቲአን ግን ከምቲ ፖለቲክስ ንፈልጦ እቲኦም ጀሚሮም ይብሉ፣ እቲኦም ከዓ እቲኦም መጥቃዕ ኣጥቂዖምና መጀመርያ ይብሉ። At the end of the day እቲ ውፅኢት ንሕና ክንፈልጦ ኣይንኽእልና፣ ናይ ባዕልና ገምጋማ ጥራይ ኢና ክንህብ። ዝበዝሐ ከዓ ማኒፑሌትድ እዩ። ሓደ ኣብ ኣሜሪካ ተሃልዩ ኣሜሪካ ኣይጅምርዎን እዮም፣ ኢራን እዮም ጀሚሮም፣ ንሕና ከዓ ግብረ መልሲ ኢና ክብል እዩ ዋላ እቲ ህዝቢ ማለት እዩ። ኣብ ኢራን ዘሎ ከዓ ባዕሎም ክስታይ ይኸውን። እቶም ዓለም ዘለና ምናልባት ናትና ገምጋም ክንወስድ ንኽእል ኢና። ብሓፈሻ ግን እቲ ፖለቲክስ ከም ንሪኦ ብኸምኡ ዓይነት መልክዕ ስለ ዝኸይድ እዚ እቲ ርትዓዊ ዘይርትዓዊ ክትብሎ እውን ኣዝዩ ኣዝዩ ኣሸጋሪ ዝኾነሉ ኩነታት እዩ ዝመፅእ ዘሎ። ከምኡ ክብል ከለኹ ግን ንዓና ዘገድሰና of course ኩናት ዝደሊ ሰብ የለን። I hope ሰላም ይፈጥረሎም እቶም ህዝቢ ብፍላይ ማለት እዩ። ብሓፈሻ ግን ኦይል ከም ትሪእዎ ዘለኹም ኦይል ፕራይስ ከባቢ 8 ፐርሰንት ወሲኹ ነይሩ። እቲ ETF ወይ ኢንደክስ ፋንድ ናይ ኣሜሪካ ስቶክስ ከዓ ብብዙሕ ከም ዝጎደለ፣ ከባቢ 1 ሚእታዊት ከም ዝጎደለ after ceasefire with Iran is over፣ ምስ ኢራን ዝነበረ ናይ ኩናት ስምምዕ ጠጠው ኢሉ እዩ ማለት ኩናት ክንገብር ኢና፣ ናይ ስምምዕ የብልናን ወይ ከዓ ስምምዕና ኣቋሪፅና ኢና ዓይነት ስለ ዝበለ ኦይል ከም ትሪእዎ ዘለኹም ናብ 78 ከይዱ፣ I think 80 እውን በፂሑ ነይሩ መስለኒ ሎማዓንቲ እንተሪእናዮ። ኣብዚ ኣብ ዝሓለፈ 110 ገለ ክበፅሕ ከሎ ፈሪሕና ነርና ብጣዕሚ፣ 110 ክበፅሕ ከሎ ኦይል ማለት። ምክንያቱ እቲ ኣቨሬጅ ናቱስ ከባቢ 60 70 እዩ ነይሩ። ዳርጋ 100 ፐርሰንት እዩ ወሲኹ ኣብ ሓፂር ግዜ ከም ንሪኦ ዘለና ማለት ካብ 64 ናብ 120 ማለት ናይ 100 ፐርሰንት ዕብየት ገይሩ ኣብ ውሽጢ ኣዋርሕ ማለት እዩ። እንተሪእና ኣብዚ ማለት ርሕቕ ኣቢልና እንተሪእና ብፍላይ ካብ 59 ካብ 60 እዩ ወሲኹ ነይሩ። እንተኾነ ግን ኣብዚ ሰሙን ጎዲሉ እኳ እንተነበረ ሕጂ ከዓ ተመሊሱ ዕዳጋታት ፅቡቅ ከደልና ቀኒ ነይሩ። ሎሚ ከዓ ተመሊሱ ኦይል ከም ትሪእዎ ዘለኹም ካብ 70 ናብ 78 ናይ ከባቢ 8 ፐርሰንት ኣብ ውሽጢ ክልተ መዓልቲ ክውስኽ ክኢሉ ማለት። ስለዚ ክሩድ ኦይል ዝተፈላለዩ ዓይነት ኦይል ዘለና ከም ንሪኦ ዘለና of course ክሩድ ኦይል ናይ ከባቢ 4 ፐርሰንት ኣቢሉ ኣሎ። ኣብ ወርሒ 16 ፐርሰንት ጎዲሉ ንሪኦ ኣለና። ኣብ ዓመት ግን 8 ፐርሰንት ወሲኹ ኣሎ። ናይ ብረንት እንተሪእና ከዓ 79 ዝተፈላለዩ ኦይል ኣሎ። እቲ መዓቀኒ እዩ ጥራይ እምበር እቲ ኦይል ኦይል እዩ ዝኸውን ዘሎ። ብሓፈሻ ግን እትን እትን ሓሙሽተን ኣርባዕተን ሬስፔክቲቭሊ ክጎድል ናይ ጋዞሊን፣ ናይ ነዳዲ፣ ናይ ሂቲን ኦይል፣ ናይ ኮል፣ ናይ ኩሉ ከዓ of course ዕዳጋታት ክውስኽ ንሪኦ ኣለና። በንፃሩ ግን ብዙሕ ዘይ ዕዳጋ it's a bit complicated sometimes፣ ከም ናይ ፖለቲክስ ላዕልን ታሕትን ክብል ይኽእል እዩ። ናይ ፎሬክስ እንተሪእናዮ ዶላር ቁሩብ ትር ኢሉ 101 በፂሑ ኣሎ ማለት እዩ። Which means ነቶም ኣብ ካልእ ዓዲ ኮይና ነዋፍር ፅልዋ ክገብረሉ እዩ ነቲ ዕዳጋና ማለት እዩ። ብካልእ ኣዘራርባ ብዓብዩ ከዓ ንኣበይ ኣሎ እዚ ኮሞዲቲ ናይ ጎልድ እንተሪእናዮ ጎልድ ጎዲሉ፣ ናይ ጎልድን ናይ ሲልቨርን ብፍላይ ካብተን ብብዝሒ ዝኸዳ ዝነበራ ጎዲሉ። ኦይል እንዳወሰኸ ወይ ዕዳጋ ናብ ኩናት ክኸይድ ከሎ ክውስኽ እንዲ ዝግብኦ ንምንታይ እዩ ጎዲሉ ዝብል ሕቶታት ተመሊስና ግን it's politics። ኦኬ ዶላር ወሲኹ ንብል ፀኒሕና። ስለዚ ዶላር ከዓ I mean ጎልድ ወይ ወርቂ ከዓ ብዶላር ስለ ዝዕቀን ዶላር እንተወሲኹ of course ጎልድ ከዓ ከም ዝጎደለ ገይሩ ከርእየና እዩ ንግዚኡ። ካልኣይ ከዓ ጎልድ ክውስኽ እንተኮይኑ ንነዊሕ ዝበለ ግዜ ፅልዋ ክገብረሉ እዩ ነቲ ዕዳጋ ዝብል ግምት እንተገይሩ እዩ ፅልዋ ዝገብረሉ። ዶላር ይጎድል እሞ ወይ ንዓመት ክልተ ዓመት ዕዳጋ ክጎድል ዝብል እምነት እንተሃልይዎ ሰብ ናብ መን ይኸይድ? ናብ በዓል ጎልድ ይነጥር ማለት። ንሾርት ተርም እንተኮይኑ ግን ኦይል እቲ ዝዓበየ ቀልጢፉ ክቀየር ዝረአ ናይ ኦይል እምበር ናይ ኮሞዲቲ ናይ በዓል ወርቂ ከም ዘይኮነ ከዘኻኽረኩም ይደሊ ማለት። ስለዚ it's not straightforward። ዝበዝሐ ግዜ ኣብ ግዜ ሕማቕ ቁጠባ ጎልድ ይውስኽ ንብል ኢና፣ ግን ኩሉ ግዜ ኣይኮነን። እንታይ ደኣ ሾርት ተርም ሎንግ ተርም ገለገለ ዝብል ፅልዋታት ክገብረሉ ይረአ እዩ። ካልእ ናብ ኤንቪዲያ እየ ክወስደኩም ኣሕዋት። ላይክ ላይክ ግበሩ ከለኹም ኣሕዋት፣ ፅቡቅ ስምዓ እንተሃልዩ ሸር ግበሩ ናብ ኩልኹም። ከዓ ካልእ ኣገዳሲ ነጥቢ ናይ ኤንቪዲያ እዩ። ኤንቪዲያ ሓንቲ ካብቲአን ብብዝሒ ሰባት ዘሀብተመት እያ። ኣብ ዝሓለፈ ዓመት ክንሪኦ ከለና፣ ኣብ ዝሓለፈ ዓመት ክንሪኦ ከለና ብኤንቪድያ ማለት ካብ 2022 ወይ ከዓ እዚ ቻት ጂፒቲ ሞመንት ኢልና ንፅውዖ ወይ ኢንተርነት ወይ ከዓ ናይ ቴክኖሎጂ እዚ ኣርቲፊሻል ኢንተሊጀንስ ካብ ዝመፅእ ኤንቪድያ ሓንቲ ካብተን ዝበለፀት እውን ክትከውን ትኽእል እያ፣ ዝበለፀ ውፅኢት ዘምፀአት እያ። ኦኬ፣ ሓንቲ ካብተን ዝበለፀት፣ ምክንያቱ ልዕሊኣ ክህሉ ይኽእል እዩ፣ ኩሉ ግዜ ኣሎ ልዕሊኻ። ብሓፈሻ ግን ሓንቲ ካብተን ዝዓበያ ናይ ማርኬት ካብ ዘለዋ ትካል እያ። ዋጋ እንተርኢናያ ግን ኣብ ዝሓለፈ ዓመት ከም ዝድለ ውፅኢት ኣየምፀትን ኣብዚ ዓመት እዚኣ ማለት እዩ። እቲ ምክንያታት እንታይ እዩ? ልዕሊ 5 ትሪልዮን ማርኬት ካብ ዝበፅሐ ትካል እሞ ከዓ እቲ ኩሉ ተደሚሩ ብጣዕሚ ብዙሕ ኣይኮነ ዕዳጋ ማለት እዩ። ካብ በዓል ተስላ ብኣርባዕተ ዕፅፊ፣ ካብ በዓል መታ ብኣርባዕተ ዕፅፊ፣ ብሰለስተ ዕፅፊ፣ ካብ በዓል ኣማዞን ብክልተ ዕፅፊ ገለ ከይዳ ስለ ዝነበረት ዕዳጋ ከም እንፈልጦ ከዓ ብሪዝ ዝገብር ወይ ከዓ ሓንሳብ ኣዕርፍ የብል ማለት እዩ። ኣዕሪፋ ነይራ ግን ምናልባት ኣብዚ ዓመት ክውስኽ ዘሎ ተኽእሎታት ልዑል ከይኮነ ክተርፍን እዩ። ብፍላይ እዚ ክጠቕሰልኩም ዘለኹ እዚ ክፀናሕኩ ናይ ኩናት ናይ በዓል ኢራን ጠጠው ክብል እንተኽኢሉ ወይ ከዓ ናብቲ ዝዓበየ እንተዘይቀፂሉ ማለት እዩ። ናብቲ ዝዓበየ እንተዘይቀፂሉ ፅልዋ ክገብረሉ ዘሎ ተኽእሎታት ልዑል ይኸውን። ስለዚ ዜና ናብኡ እዩ ከምፃልኩም። ካብቲ ዝነበረቶ ኣቐዲማ 198 ገለ ከሎ ዝተዓቀነ እዚ ናይ 17 ፐርሰንት ጎዲላ ኣላ ነይራ ካብቲ ኦል ታይም ሃይ ወይ ከዓ ካብቲ ላዕሊ ዝበፅሐትሉ ማለት እዩ። እቲ ላዕሊ ክንደያ በፂሓ ነይራ? ክሪኦልኩም እየ። ከባቢ 236 ዝነበረት ናይ ካብ 15 ክሳብ 17 ፐርሰንት ጎዲላ። ግን ስለምንታይ ጎዲላ? እቲ ምክንያት ከምቲ ክገልፀልኩም ፀናሕኩ እቲ ዕብየት ናይ ማርኬት ካብ ናታ ላዕሊ ስለ ዝኸደ እዩ። እቲ ኤክስፔክቴሽን ትፅቢት ላዕሊ ስለ ዝኸደ እዩ። ስኢሉ ላዕሊ ዝኸይድ ዕዳጋ ከ የለን። ንኣብነት ጎልድ ወርቂ ስኢሉ ውስኽ ነይሩ ሪኢኹሞ ጎዲሉ። ተስላ ስኢላ ትውስኽ ነይራ ጎዲላ። ኤንቪድያ ከምኡ ጎዲላ። ዘይጎድል የለን። በዓል ማይክሮን እውን ከምኡ ኣጋጢምዎ ነይሩ። እንተኾነ ግን ኣብ ዝመፅእ ዘሎ ሰሙናት ክንብሎ ንኽእል ኢና ወይ ናይ ጁላይ ዝወርሒ ብዙሕ ዘጋጥም ኩነታት ኣለና። እዚ ኸ እንታይ ዝብል እዩ? ኤርኒን ናይ ትካላት ክህበና እዩ። ኤርኒን ኣታዊታት ማለት እዩ። ኣታዊታት ናይ ትካላት ክህባና ከለዋ ኸ ፅንሕ ኢለ ክገልፀልኩም ፅቡቅ ገይረ። እቲ ዘጥፍኦ ዘለዋ ገንዘብ ወይ በዓል ማይክሮሶፍት ዘጥፍኦ ገንዘብ፣ በዓል መታ ዘጥፍኦ ገንዘብ ወይ ከዓ ዘጥፍኦ ክብል ከለኹ ዝሕሽሾ ኣብ በዓል ንበዓል ኤንቪድያ ዝኸፍልኣ ገንዘብ ማለት እዩ። ብጣዕሚ እንተበዚሑ ወይ ክበዝሕ ትፅቢት ዝግበረሉ፣ ምክንያቱ ዝሓለፈ 3 ዓመታት እናበዝሐ እዩ በዚሑ። ወል ቀዳመይቲ ተዓዋቲት ትካል መን ክትከውን እያ? ናይ ኣርቲፊሻል ኢንቴሊጀንስ ናይ ኤኣይ ቺፕስ ትሰርሕ ኤንቪድያ ቀንዲ ተዓዋቲ ክትከውን ትኽእል እያ። ንሱ ጥራይ ግን ኣይኮነን፣ ኦፍኮርስ ክመፅእ እየ። ብሕፅር ዝበለ ኤንቪድያ ሜክስ ግራፊክ፣ እዚ ጂፒዩ ንብሎ ግራፊክ ፕሮሰሲንግ ዩኒት ዝበሃል ኣብ ኮምፒውተራት ዝኣቱ ማለት እዩ። ብፍላይ ኣብቲ ናይ ብርቱዕ ናይ ኤኣይ ትካላት ኮምፒውተራት ዝኣቱ ኮይኑ ነቲ ኮምፒውቲንግ ኢኮሲስተም ከዓ ሳፖርት ዝገብር እዩ። እንተኾነ ግን this year ኣብዚ ዓመት እዚ ማለት እዩ፣ ኣብዚ ዓመት እዚ 2026 the big four AI hyperscalers በዓል መን እየን እዘን ኤኣይ ሃይፐርስኬለርስ ዝበሃላ? ኣማዞን፣ መታ፣ ማይክሮሶፍት፣ ጉግል። እዚአን ኣርባዕተ ትካላት እየን ዝበዝሐ ገንዘብ ዘጥፍኣ ዘለዋ። ንሰን እየን ከዓ ገንዘብ ዘለወን፣ ብፍላይ ጉግል፣ ኣማዞን፣ ማይክሮሶፍትን ክንርኢ ከለና ማለት እዩ። They plan to spend around 650 K USD፣ ከባቢ 650 ቢልዮን ዝኣክል ገንዘብ ኣብ ምንታይ? ኣብቲ ናይ ዳታ ሰንተር ካፒታል ኤክስፐንዲቸር ወይ ከዓ ኣብቲ ናይ ዳታ ሰንተር ኢልና ኩሉ ግዜ ንገልፆ ዘጥፍኦ ገንዘብ እዩ። ኔክስት ይር ከ እዚአን ጉሩብ እዚአን፣ እዚአን ኣርባዕተ ሃይፐርስኬለርስ ኢልና ንፅውዐን ዘለና ማለት ልዕሊ 1 ትሪልዮን ማርኬት ካፕ፣ ካብኡስ ብክልተ ዕፅፊ ክኸይድ እዩ ማለት እዩ። 1.3 ትሪልዮን እንተበፂሑ ብገለ ዳብል ክኸይድ እዩ ዝብለና ዘሎ። እዚ እንተኸይዱ ኤንቪድያ ዘይትውስኸሉ ምክንያታት የለን። ኤንቪድያ እንተወሲኹ ምስኣ ዝተተሓሓዛ ከም በዓል ኤኤስኤምኤል ክኾና ክእላ እየን፣ ዘይውስኻሉ ምክንያት ከዓ የለን ይብለና ማለት እዩ። ስለዚ ብሕፅር ዝበለ ንሱ እዩ፣ ግን ኣብቲ ናይ ዶናልድ ትራምፕ ዝገብሮ ኩናትን ካልእ ነገራትን ፅልዋ ክገብረሉ እዩ። ብዓብዩ ግን ኣብዚ ኣለኩም ዜና፣ ኣብዚ ሎማዓንቲ ብጣዕሚ ዝገረመኒ፣ Nvidia now trades below 20x earning, its lowest valuation since 2019። ድሕሪ 2019 እቲ ዝሓሰረ ትሽየጠሉ ዘሎ ዋጋ እያ። ምክንያቱ ሕሱርን ክቡርን ክትፈልጥ እቲ ቁፅሪ እቲ 200 ዘሎ 300 ዘይኮነ እቲ ፎርዋርድ ፒኢ ሬሾ ክንደይ እዩ ዘሎ፣ እቲ ፋንዳሜንታል ወይ ከዓ እቲ ቫሉዌሽን ናይታ ትካል ክንደይ ከም ዘሎ ኢና ንፈልጥ ዘለና። ስለዚ ፕራይስ ቱ ኤስቲሜትድ ኤርኒንግ ዝበልና ዘሎ ፒኢ ሬሾ ኢና ንፅውዖ፣ ፎርዋርድ ፒኢ ሬሾ ኢና ንፅውዖ። ንመጀመርያ ግዜ 20 ካብቲ 20 ፒኢ ፎርዋርድ ፒኢ ትሽየጥ ኣላ፣ which is ዝሓሰረ ማለት እዩ ብካልእ ኣዘራርባ። ስለዚ ኢቭን ዶ ኣርባዕተ ነጥቢ ገለ ትሪልዮን ማርኬት ካፕ እንተበፅሐት ኤንቪድያ፣ እንተኾነ ግን እቲ ዘምፅኦ ዘሎ ኣታዊታት፣ እቲ በዓል መታ፣ በዓል ማይክሮሶፍት፣ በዓል ጉግል፣ በዓል ኣማዞን ዘጥፍኦ ዘለዋ ገንዘብ ናብ ኤንቪድያ ዝኣቱ ዘሎ ገንዘብ እንዳበዝሐ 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 ይበዝሕ ስለ ዘሎ እቲ ናታ ፒኢ ሬሾ፣ ምክንያቱ ፒኢ ሬሾ ክንብል ከለና ፕራይስ ዘላቶ ዋጋ which is 202 ኣብዚ ግዜ እዚ ዝተመቕሎ ኤርኒንግ ዝተመቕሎ ሓሙሽተ ድዩ ዋላ 10፣ I think 10 ኤርኒንግ እዩ ዘለዎ ኣከባቢ ማለት ንዓመት። ስለዚ ምስኡ ክምቀል ከሎ ዝህበና ቁፅሪ ብጣዕሚ ትሑት ከም ዝኾነ እዩ ዝገልፀልና ዘሎ ማለት እዩ። ስለዚ ኣብዚ ትሪእዎ ዘለኹም how much are AI companies spending on data centers? ኣብቲ ናይ GPU ወይ ዳታ ሰንተር ንብሎ ብዓብይኡ እተን ዓበይቲ ትካላት ሃይፐርስኬለርስ ኢልና ክንፅውዐን ዝፀናሕና ክንደይ ገንዘብ ከጥፍኣ ትፅቢት ይግበረለን። ዓበይቲ ትካላት በዓል መን እየ ክብለኩም ፀኒሐ? ፍሉጥ እዩ። ኣልፋቤት ጉግል ማለት እዩ፣ ኣማዞን ኣማዞን እዩ፣ መታ ፌስቡክ ማለት እዩ፣ ማይክሮሶፍት ከዓ ማይክሮሶፍት እዩ። እዚአን ዓበይቲ ትካላት እየን። እዚ ዘጥፍኦ ገንዘብ ርእይዎ፣ 2022 ኣብዚ እዩ ነይሩ 100 ቢልዮን። ኣብዚ ግዜ እዚ ግን 400 ገለን ቢልዮን፣ ማይክሮሶፍት ጥራይ 118 ቢልዮን፣ መታ ጥራይ 72 ቢልዮን፣ ኣማዞን 131፣ ኣልፋቤት እውን ናብ 100 ዝፀጋጋዕ ቢልዮን ዝኣክል ወፃኢታት ይገብራ ኣለዋ ገይረን 2025። 26 ከዓ ካብኡ ዝዓበየ እዩ። 27 ከዓ ከም ዝረኣናዮ ልዕሊ 1 ትሪልዮን ዝኣክል ወፃኢታት ክግበር እዩ። እዚ ኩሉ ገንዘብ ግን ናብ መን እዩ ዝኸይድ? ናብ ኤንቪዲያ እዩ ዝበዝሕ፣ ዳርጋ 80 ሚእታዊት። ምክንያቱ 90 ሚእታዊት ኣብ ዓለምና ዘሎ GPU ፕሮቫይድ ትገብር፣ AI GPU ፕሮቫይድ ትገብር ወይ ትቕርበልና ወይ ትቕርበለን ንዐን ብፍላይ ማለት እዩ። እዚኣ ትካላት ትኸውን ዘላ እሞ ከዓ እቲ ናይ ሮቦቲክስ ወይ ከዓ ሮቦትስ ንብሎ ከዓ ብዓብዩ ብሕጂ ክመፅእ ትፅቢት ስለ ዝግበረሉ ሕስርቲ እያ ዘላ። I hope it makes sense። ፐርሰናል ምክሪ ወይ ውልቃዊ ምክሪ ኣይኮነን። ዋላ ካብኡ ዝዓበየ ውፅኢት ከምፅእ ዘሎ ትካላት ኣሎ ድዩ? ኦፍ ኮርስ ኣሎ፣ ኩሉ ግዜ ኣሎ። ምክንያቱ ኣነ ዋላ 10 ግዜ ገንዘብ ይሃለወኒ እምበር ካባይ ዝህብትም ሰብ ኣሎ። 10 ግዜ ገንዘብ ኣይሃለወኒ እምበር ካባይ ዝደኪ ኣሎ። ላይፍ ከምኡ እዩ። ስለዚ ኣብዚ ከዓ ካብ ኤንቪዲያ ዝበለፀ ውፅኢት ከምፃ ዝኽእላ ትካላት የለዋን ማለት ኣይኮነን። ግን ኣየናይ እዩ እቲ ሪስክ ቱ ሪዋርድ ወይ ከዓ እቲ ንስኻ ትወስዶ ዘለካ ሪስክን እቲ ዝመፃልካ ውፅኢትን ክነፃፀር ከሎ ብከመይ ደረጃ ትዕቁኖ እዩ ዝኸውን ዘሎ እቲ ምክንያታት እምበር ካብኣ ዝበልፃ ኩሉ ግዜ ክህሉ እዩ። ግን እቲ ሪስክ ቱ ሪዋርድ ማሲ ምክንያቱ እቲ ምስ ገንዘብ ክንተሓሓዝ ከለና ኩሉ ግዜ እንታይ ንብል ኢና? የስ ገንዘብ ኣሎ፣ ኩሉ ግዜ ዕድላት ኣሎ፣ ኣብ ስቶክ ማርኬት ይኹን ኣብ ክሪፕቶ ይኹን ኣብ ሪል ስቴት ኣብ ዝተፈላለየ ናይ ፋይናንሻል ማርኬት ኣሎ። ግን rule number one is don't lose your money። ገንዘብካ ኣይትኽሰር እዩ። ገንዘብካ ኣብ ምንታይ ኢኻ ትኸስር? ሰሲዕካ። ካብ ኤንቪዲያ ዝዓበየ ብሓሙሽተ ዕፅፊ ብሽዱሽተ ዕፅፊ ከምፅእ ዝኽእል ውፅኢት መን ኣሎ ኢልካ ትሓስብ ከለኻ ምናልባት እቲ ትወስዶ ዘለኻ ሪስክ ካብ መጠን ንላዕሊ ስለ ዝበዝሕ ክትከስር ዘሎ ተኽእሎታት ልዑል ይኸውን። እዚ ከዓ ስስዐ እውን ከብለና ይኽእል እዩ ማለት እዩ። ኣብ ልዕሊኡ ኣወሲኽዎ ዘሎ ምክንያታት ሎሚ እዚ ኩሉ ኩናትን ገለን ፍርሒ ከልኡ ዘሎ China plans to top AI firms by, to let, sorry, to let top AI firms by limited amount of NVIDIA H2 chips። እቲ ናይ ቀደም ዝነበረ ናይ ሕጂ እኮ ሓሊፋ እቲኣ ንሳ ኤንቪዲያ እቲ ትሰርሖ ናይ AI ቺፕስ H200 ዝበሃል ከም ትሪእዎ ዘለኹም ንበዓል ዲፕሲክ ዝበሃላ ከም በዓል ቲክቶክ ዝኣመሰላ ወይ ከዓ ብባይት ዳንስ ትፅዋዕ ማለት እዩ። ከምኡ እውን ንበዓል ኣሊባባ ዝኣመሰላ ትካላት እዚ ልዕሊ ክሳብ 200,000 ዝኸውን AI ቺፕስ ወይ ከዓ እዚ ናይ H2 ጥራይ H200 ማለት እዩ ክትገዝኣ ትኽእላ ኢኽን ኢልወን። ስለዚ እዚ ከዓ ተወሳኺ ኣታዊታት ናብ መን? ናብ ኤንቪዲያ ይኸውን ስለ ዘሎ ኤንቪዲያ ኮ ወሲኻ ንሪኣ ኣለና ማለት እዩ። ሓፈሻዊ ንሱ ጥራይ ዘይኮነ ኣብ ዝሓለፈ ዓመት ወይ 2 ዓመት እውን እንተሪኢኹም እንታይ ብል ነይረ? AMD ዝበለፀ ውፅኢት እውን ከተምፅእ ትኽእል እያ ንብል ነርና። ትኽእል እያ ኢልና ኢና እምበር ኣይደፈርናን። ኦፍ ኮርስ ብጌና ክንኮን ንኽእል ኢና። እቲ ምክንያታት እንታይ እዩ? AMD ንእሽተይ ማርኬት ካፕ እዩ ነይርዋ። ኤንቪዲያ ግን ብጣዕሚ ኣብ ሓፂር ግዜ ላዕሊ እያ ከይዳ። ሲምፕል ንሱ ጥራይ ብዓይኒ ኣታዊ ኤርኒንግ ክንርኢ ከለና ምስ ኤንቪዲያ ዝወዳደር ዝኾነ ትካል የለን። ግን ብጣዕሚ ዓባይ ስለ ዝኾነት ምናልባት እቲ ዕብየት ናቱ ቁሩብ ትሕት ዝበለ እውን ክኸውን ይኽእል እዩ። ምክንያቱ the more, the bigger you are፣ እቲ እናዕቢኻ ክትዓቢ ከለኻ ወይ ዓቢ እንተኾንካ እቲ ከተምፅኦ ትኽእል ሚእታዊት ክወዳደር ከሎ ከዓ እንዳተሓተ እዩ ዝትሕት። ኣብ ናይ ትካላት ናይ ኣሜሪካ ክትርኢ ከለካ ብፍላይ ንኣብነት ኮካ ኮላ ዓብያ ተባሂላ እንታይ ተምፅእ፣ ኣፕል ዓብያ ተባሂላ እንታይ ተምፅእ ክንሪኦ ንኽእል ኢና ማለት እዩ። So ምስኣ ክወዳደራ ዝኽእላ ሰለስተ ትካላት ኣለዋ ንብል ኢና ኩሉ ግዜ። ሓንቲ ብሮድኮም እያ። ምስ ኣብዚ ዓመት እዚ ግን ኣብዚ 365 መዓልቲ እንተርኢናዮ ክልቲአን ትካላት ኤንቪዲያ 26 ፐርሰንት ክትዓቢ ከላ፣ ኣብዚ ዘለኩም 26 ፐርሰንት ክትዓቢ ከላ ውሑድ እዩ ንኤንቪዲያ በዚ ክትዓብዮ ዝቐነየት ማለት እዩ። ምክንያቱ ናይ ብሮድኮም ከ 43 ፐርሰንት ዓብያ ኣላ። ኣብ 5 ዓመት እንተርኢናዮ ትሪእዎ ተሃሊኹም ኤንቪዲያ ብ910 ፐርሰንት ዓብያ፣ which is crazy ማለት እዩ። ብሮድኮም ከዓ 700 ፐርሰንት ዓብያ። እዚአን ከዓ ገለ ካብተን ብሉፃት ናይ AI ትካላት እየን። ኦፍ ኮርስ እናተን ዓውዲ ኣለወን፣ ኣብ ሰሚኮንዳክተር ትካላት እየን። ሜይንሊ ኣብቲ ናይ AI ቺፕስ ዝበሃል ኤንቪዲያ እያ ትገብሮ። ብሮድኮም ግን ክንመፅእ ኢና ፅንሕ ኢልና ብዙሕ ተራ እያ ተፃወት ኣብዚ ናይ AI። ምክንያቱ በዓል ኣፕል ክንጥቀም ከለና ብሉቱዝ ድዩ ካልእ ነገራት ክንጥቀም ከለና ናይ ብሮድኮም ቺፕስ እዩ ዝኣትወን ኣብተን ናይ ሞባይላት፣ ናይ ኮምፒውተራት፣ ናይ ኤሌክትሮኒክስ ክንብል ከለና ማለት እዩ። ስለዚ ኤንቪዲያ ስፐሲፊክሊ ኣብቲ ናይ ዳታ ሰንተር ኣብቲ ናይ AI ቺፕስ ክትሰርሕ ከላ ብሮድኮም ከዓ ምስኡ ዝተተሓዘ ትካላት ኣለዋ። ካልእ ምስአን ትወዳደር ትካል እምበር መን እያ ነይራ? AMD፣ AMD ማለት እዩ። ክዓብየልኩም እየ ክሳይ ገይረ ዘለኹ። ሰለስተን ክንሪአን ከለና AMD 460 ፐርሰንት እያ ወሲኻ ኣብ 5 ዓመት። ኣብዚ ዓመት እዚ ግን ርእይዎ AMD 272 ፐርሰንት ክትውስኽ ከላ እቲአን ግን 26 43 ጥራይ እየን ወሲኸን ዘለዋ። እቲ ምክንያታት ብጣዕሚ AMD ንእሽተይ ስለ ዝነበረት። ዓይኒ ኣታዊ ኮን ኣታዊ ናይ ኤንቪዲያ በዝሕ ኣታዊ ብ40 ፐርሰንት 50 ፐርሰንት እያ ትዓቢ ዘላ ኤንቪዲያ። እንተኾነ ግን ንኣሽቱ ትካላት ስለ ዝነበራ በዓል AMD ቀልጢፈን ንክዓብያ ዘሎ ተኽእሎታት ከዓ ልዑል ይኸውን። እቲ ዝዓበየ ሪስክ ግን ኣብ መን እዩ ነይሩ? ኣብ AMD እዩ ነይሩ። ሲምፕሊ ማለት እዩ። ስለዚ ብከምዚ መልክዕ ክትርኢ ኩሉ ግዜ በቲ ናይ ኣታዊታተን ጥራይ ዘይኮነ በቲ ዕቤት ናይታ ትካል እውን ፅልዋ ገብረሉ እዩ። ክወርዳ ከለዋ ከዓ ካብ ኤንቪዲያ ትወርዶ AMD ብብዝሒ ትወርዶ ክብዝሕ እዩ። ምክንያቱ እቲ ናተን በታ ኢልና ንፅውዖ በበይኑ ቁፅሪ እዩ ዝህልዎ ወይ ከዓ በበይኑ ዕዳጋ ይህልዎ ማለት እዩ። ስለዚ ብከምኡ መገዲ ከነወዳድሮ ደስ ይብለኒ። ስለዚ ብሮድኮም ሎማዓንቲ ወሲኻ ነይራ። እቲ ቀንዲ ምክንያታት ከዓ ከም ትሪእዎ ዘለኹም AVGO ላንድስ ምስ ኣፕል ናይ ከባቢ 30 ቢልዮን ዝኣክል ስምምዕ ናይ ቺፕስ ገይሮም ኣለዉ። ናይ ቺፕስ ጥራይ ዘይኮነ ናይ ዝተፈላለዩ ምክንያታት እዩ። ናይ 30 ቢልዮን ኣብ ውሽጢ 5 ዓመታት 2027፣ 28፣ 29 ክሳብ 30ን 31 ዝኣክል ናይ 30 ቢልዮን ዝኣክል ገንዘባት ከጥፍኡ ከም ዝኾኑ ኣፕል ምስ ብሮድኮም ተሰማሚዖም ማለት እዩ። So Apple and Broadcom ከም ትሪእዎ ዘለኹም have entered the multi-year chip supply agreement valued at more than 30 billion USD፣ ከባቢ ልዕሊ 30 ቢልዮን ዝኣክል ገንዘብ ከጥፍኡ ከም ዝኾኑ ውዕል ገይሮም እዩ ዝብለና ዘሎ። እዚ ንብሮድኮም ኣወንታዊ እዩ። ብሮድኮም ጥራይ ዘይኮነ ብሓፈሻዊ ናይ AI ሃርድዌር ትካላት ፖዘቲቭ ወይ ከዓ ብኣወንታዊ ክንሪኦ ንኽእል ኢና። ዋይ ስለምንታይ ንዝብል ሕቶ ግን ወል ናይ ዝመፅእ ዘሎ 5 ዓመታት ጋራንቲ ዝኾነ ኣታዊ ካብ 30 ቢልዮን ኣለዎም ክንብል ንኽእል ኢና። ጋራንቲ ወይ ከዓ ርግፀኛታት ዝኾነ፣ ንኣብነት ኣብዚ መንበርስ ክንደይ ኣለኹም? ንዓና መንበርስ ብምእታው ነዚ ቻነል 2 ዓመት፣ 3 ዓመት፣ 4፣ 3 ዓመት ዝበዝሕ ኣይትንክ ዝተጋገ ሳፖርት ዝገበርኩም ኣለኹ። ስለዚ ነዚ ቻነል ንክቕፅል ከዓ ኣብ ሓገዝ ይኾኖ ማለት እዩ። ምክንያቱ ነዚ መፅ ዘሎ ኣዋርሕ ዋላ ኣታዊታት ይህልዎ እዚ ቻነል፣ ዋላ ቪው ይርከብ ኣታዊታት በቲ መንበርሽፕ ሳፖርት ምግባር ጥራይ ትሕግዝዎ ስለ ዘለኹም ኣታዊታት ይረክብ ኣሎ። ነዚ ከዓ ልክዕ ተመሳሳሊ ከምኡ ናይ ዝመፅ ዘሎ 5 ዓመታት ሳፖርት ይግበር ኣሎ ብሮድኮም ማለት እዩ። ንምንታይ ሳፖርት ዝገብር? ከምቲ ኣነ ሓፈሻዊ ትምህርቲ ድዩ ፍልጠት ድዩ ዜና ሂበኩም ዝወሃቦ፣ ንሶም ከዓ ነቲ ናይ AI ቺፕስ ናቶም ኣፕል ናይ ኣፕል ቴሌፎናት ድዩ ናይ ብሉቱዝ ድዩ ናይ ኮምፒውተራት ድዩ ክሰርሕ ተኮይኑ እዚ ንብሎ ዘለና ናይ በዓል ብሮድኮም ከገድሶም ስለ ዝኾነ ንሶም ውዕል ኣትዮም ኣሎ ማለት እዩ። ኮንትራክት ኣትዮም ኣሎ ማለት እዩ። ብካልእ ኣዘራርባ ዳርጋ ሳብስክሪፕሽን ይኸውን ኣሎ ማለት እዩ። ንሱ እዩ። ስለዚ ብኣወንታዊ ርኢ ኣለና እቲ ዕዳጋ ብሓፈሻ ንምባል እቲ ናይ ሰሚኮንዳክተር ትካላት ብፍላይ ብጣዕሚ ክጎላ ዝቐንያ ወይ ከዓ ናይ ሶፍትዌር ክውስኻ ዝቐንያ። ካልእ እዚ ዘለናዮ ኤራ ግዜ AI እዩ፣ ንፈልጦ ኢና። ኦፍኮርስ ምባል ዘድልዮ ኣይኮነን። ግዜ AI፣ ግዜ ኣርቲፊሻል ኢንቴሊጀንስ እዩ። ኣለኹም ዶ ኣሕዋት? እንታይ ዳ በዚ ቻት ዝኾነ ፅሑፋት ኣይረክብ ኣለና እስከ በሉ። ሰላም ሰላም በላ በሉ ከለኹም ኣሕዋት። ፅሑፍ ተዘይሪእኻ እስኪ እንታይ ትኾን ኢኻ? ኣለኹም ዶ? ኣለኹም ዲኹም? ዝኾነ ፅሑፍ ድሕሪ መራ ይረኣኹን ፀኒሐ ይመስለኒ። ኦኬ፣ ስለዚ where am I? የስ፣ ኣለኹም ኣለኹም። ታንክ ዩ ሜሲ። ያ፣ ስለዚ ኣብዚ ኣለኩም ናይ ግዜ AI ኢና ዘለና፣ ግዜ ኣርቲፊሻል ኢና ዘለና፣ ኣርቲፊሻል ኢንቴሊጀንስ መካይን ባዕለን ክዝውራሉ ዝኽእላ፣ ሮቦት ኣብ ገዛና መፂኡ ክሕግዘና ዝኽእል፣ ካብ ሓደ ቦታ ሓንቲ መኪና ልኢኽና ንብረት ከተምፃልና ትኽእል። ኣብዚ ግዜ እዚ ኢና ዘለና። ዝኾነ ሕቶ ሓቲትካ ብሓፂር ግዜ መልሲ ክትረክበሉ ትኽእል። ፐርሰናል ኣድቫይዘር ወይ ከዓ ውልቃዊ ኣማኻሪ ዘይብሉ ባዕልኻ ኣብ ናይ ጉግል ቻት GPT ድዩ ጀመናይ ድዩ ግሮክ ድዩ ሓቲትካ መልሲ ክትረክበሉ ትኽእል ግዜ ኢና ዘለና። ኣብ ልዕሊኡ ግን ቴክስት ቱ ቪድዮ ከዓ ኣለና። ንሕና ንፅሕፍ እሞ ቪድዮ ይህበና። ንኣብነት ብርሃነ ብዛዕባ ስቶክ ማርኬት እንዳመሃረ ከሎ ናይ 30 ሰከንድ ቪድዮ ስርሕለይ ኢልካ ፕሮምፕት እንተሂብካ ንሳ ባዕላ ኣነ እናተዛረብኩ ፅሒፋ ክትበካ ትኽእል ማለት እዩ። ምናልባት ናተይ ስእሊ እንተሂብካ ንዓይ ዝመስል እንተዘይኮይኑ ከዓ ዝኾነ ሰብ ከተምፃልካ ትኽእል እያ። ወዲ ምዃኑ እንተይኩማ ናይ ኤርትራ ስም እኳ ትፈልጦ ድያ ኣይትፈልጦን ወይ ናይ ትግርኛ ስም እኳ ትፈልጦ ድያ ኣይትፈልጦን ርግፀኛ ኣይኮነን። ብሓፈሻ ግን እቲ ሓሳባት ወይ ከዓ እቲ ኮንሰፕት እንታይ እዩ? እቲ ቴክስት ቱ ቪድዮ ዘሎ ከም በዓል ኔትፍሊክስ ክጎድላ ዝገበረን ምክንያታት ኣለና። ወይ እዚ ኣነ ኣድቨርታይዝ ክገብር እንተደሊ ንኣብነት ሰላም ኣሕዋት፣ እዚ ፊደል ፋይናንስ ይበሃል። ኣብ ፊደል ፋይናንስ 1000 ዶላር ንሓደ ተምሃራይ ንወርሒ እንዳኸፈለ ክመሃር ምስ ዝደሊ ብከምዚ ደረጃታት ክትምዝገቡ ትኽእሉ ኢኹም ንክብል ጥራይ ንኣብነት ማለት እዩ፣ ንክብል ማርኬት ንክገብር ኣድቨርታይዝ ንክገብር ባዕሉ እዚ ፅሑፍ ምሃብ ባዕሎም ቪድዮ ሰሪሖም እውን ክህቡ ንኽእሉ እዮም ማለት እዩ። እዚ ሕጂ ኣብዚ ግዜ ኢና ዘለና፣ ኣብዚ ምዕባለ ኢና ዘለና። ስለዚ ወይ ኣርክቦ ወይ ከዓ ብድሕሪት ትረፍ ዝዓይነቱ ማለት እዩ። ሓደ ካብቲ ምክንያታት ኣብ መታ ሓንቲ ካብተን ዝበለፀ ውፅኢት ከተምፅእ ትፅቢት ዝገብረላ ዝብላ ዝነበርኩ መታ እያ። መታ ስቶክ ማለት እዩ። ናይ መታ ከምፃልኩም ስለ ዘለኹ እየ። ኣብ ዝሓለፈ 5 ዓመታት ኣይወሰኸትን ኣላ። ኣብ ሓደ ዓመት ወይ ካብዚ ካብ ዕለት 1 ጀሚርካ 7 ፐርሰንት ጎዲላ። ኣብ ዝሓለፈ 365 መዓልቲ ወይ ሓደ ዓመት ከዓ 16 ፐርሰንት ጎዲላ ንርኢ ኣለና። ከምኡ ትጎድል ግን ይግባኣ ድዩ? ዕዳጋ ይግባእ ኢልዋ ዘሎ እቲ ቀንዲ ምክንያታት እተጥፍኦ ዘላ ገንዘብ ኣብ ግብሪ ከተርእየና ክትክእል ኣለዋ። ብርሃነ ንወርሒ 10 ዶላር ንኸፍለካ ኣለና። እንታይ ትምህርቲ ትምህረና ኣለኻ ክትብሉ መሰልኩም እዩ። ዕዳጋ ከዓ መሰሉ እዩ ከምኡ ክብል ማለት። ስለዚ መታ video, enter the video arena at number 3 ይብለና ኣሎ። እዚ text to video፣ እዚ ሪል ድዩ፣ እዚ ናይ ዋትሳፕ ሪል ድዩ፣ እዚ ናይ ኢንስታግራም ድዩ፣ ብሓፈሻ እዚ ንጥቀመሉ ንሕና ሓፂር ናይ ቲክቶክ ቪድዮ ድዩ፣ ከምኡ ዓይነት ቪድዮ ብሓፂር ብምግባርስ ንዓና ቢዚ ክገብሩና እዮም በዚ ብምግባር ማለት እዩ። ኣብዚ ግዜ እዚ ንስኹም ከማን ንፉዓት ኮይን ከመዝግበኩም ግበኣኒ እዩ። 1 ሰዓት ሙሉእ፣ 2 ሰዓት ሙሉእ ብዛዕባ ዝኾነ ክትዛረብ ከለኻ ሓፂር ግዜ፣ ነዊሕ ግዜ ማለት እዩ። 1 ሰዓት፣ 2 ሰዓት፣ 3 ሰዓት ክትዛረብ ከለኻ ዝከታተለካ ሰብ ውሑድ እዩ። እንታይ ንመርፅ? ሓፂር ናይ 1 ደቂቕ ካባ ጀሚርካ ማለት እዩ። ኣነ ኩሉ ግዜ ትሓቂ ንሳ እንድያ፣ ካባ ጀሚርካ ካብ 2 ሰዓት ትሰምዕ ንሓደ ነገር ናይ 1 ደቂቕ ቀለልካ። ኣብቲ 1 ደቂቕ ትረኽቦ ግን ኣብቲ ናይ 2 ሰዓት ክትረኽቦ ይትኽእል ኢኻ፣ ኦፍ ኮርስ ማለት እዩ። ስለዚ እዚ ብምርግጋፅ ብምፍላጥ እዮም ከዓ ንሶም ዕዳግኦም ናብ ቪድዮ ብምቕያር ንዓና ቢዚ ይገብሩና ኣለዉ ማለት እዩ። ንኸይንመሃር፣ ንኸይንፈልጥ፣ ንኸይንዓቢ። ክመሃር ዘሎ ክመሃረሉ እዩ፣ ኦፍ ኮርስ፣ ዋላ ካብቲ ሓፂር። ብሓፈሻ ግን ንዓና ቢዚ ብምግባር እዮም ንሶም ገንዘብ ዘእትዉ። ንብርሃነ ከመይ ጌርና ቢዚ ንገብሮ፣ ንመሲ ከመይ ጌርና ቢዚ ንገብሮ ብምባል እዮም ዝሰርሑ። ስለዚ እቲ ዘጥፍዎ ዘሎ ገንዘብ ናይ ባዕሎም ሓድሽ AI ብምምፃእ እውን ቪድዮ ክሰርሐሉ ትኽእል ሓድሽ ኣፕሊኬሽን ብምምፃእ ፅቡቕ ውፅኢት ከምፅኡ ተገዲዶም ዝብል ግምት ይህብዎ ኣሎ እቲ ዕዳጋ ማለት። ስለዚ ስቲል ኣወንታዊ ኣለኹ ኣብ ዕዳጋ ንምባል ኢለ። ስለዚ ደንጊኹም ዝመፃኩም ዶናልድ ትራምፕ ሎማዓንቲ ከባቢ ሓሙሽተ ግዜ ዝኸውን ኢንተርቪው ገይሩ ነይሩ። ሓደ ካብቲ ዝበሎ እንታይ እዩ? ሜይቢ ምናልባት ማለት እዩ፣ will do some things that could increase oil price። ኦይል ፕራይስ ወይ ከዓ ዋጋ ናይ ኦይል ከም ዝውስኽ ክንገብር ኢና፣ ገለ ነገር ክንገብር ኢና ኢሉ ነይሩ። ሰዓት 3:30 ብናይ በርሊን ታይም 3:30 ማለት እዩ። ፅንሕ ኢሉ ከ እንታይ ኢሉ? ፅንሕ ኢሉ ከ እንታይ ኢሉ? 5 ኣብ ውሽጢ 2 ሰዓት፣ 5:40 ከ እንታይ ኢሉ ነይሩ? ናይ ዝበሎ ኤኒዌይ ከራቕቕ ኢለኩም፣ ግን ጀስት ሓፈሻዊ ዕዳጋ ስለ ዝሕግዘና ጥራይ እዩ። 5:30 ፀኒሑ ከ እንታይ ኢሉ? 5:40፣ I don't think the Iran war will start again። እዚ ናይ ኢራን ኩናት ኣይጅምርን እዩ ካልኣይ ግዜ። Anything that happens will be over quickly። ዝጀመር ቀልጢፉ ከቋርፅ እዩ፣ ክውዳእ እዩ ወይ ከዓ ነጥፎም ኢና ዝዓይነቱ ማለት እዩ። ንነዊሕ ተርም ወይ ከዓ ንነዊሕ ግዜ ኣይንደልን ኢና ዘለና። Oil will be very free፣ ነፃ ክኸውን እዩ፣ ሕሱር ክኸውን እዩ፣ very easy, very fast ይብል ኣሎ። ቅልጡፍን ሕሱርን ነፃን ክኸውን እዩ ኦይል ዝብለና ዘሎ። ቅድሚ 2 ሰዓት ኦይል ከም ዝውስኽ ክንገብር ኢና። 2 ሰዓት ፀኒሑ ከዓ ኦይል ሕሱር ክኸውን እዩ፣ ነፃ ክኸውን ይብል ኣሎ። ሕጂ ንመን ኢኻ ትኣምን? He's manipulating the market። ነቲ ማርኬት እንታይ ገብሩ ኣሎ? ማኒፕሌት ብምግባር ንሶም ብዙሕ ገንዘብ እዮም ዘእትዉ ዘሎ ማለት እዩ። እንዳ ትራምፕ ኣብዚ ትሪእዎ ዘለኹም፣ Trump has made more than 1 billion USD in a year። ኣብ ሓደ ዓመት ከባቢ 1 ቢልዮን፣ ልዕሊ 1 ቢልዮን ዝኣክል መኽሰብ ገይሩ ኣሎ ንዕዳጋ ማኒፕሌት ብምግባር ማለት እዩ። ክሪፕቶ ዕዳጋ ወሪዱ እዩ ዘሎ። ስለዚ ክሪፕቶ ጎዲሉ ከሎስ ከመይ ጌርዳ ዶናልድ ትራምፕ ገንዘብ የእቱ? ወል ሾርት ክትገብሮ ትኽእል ኢኻ ዕዳጋ፣ ሎንግ ክትገብሮ ትኽእል ኢኻ። ንሱ ግን ብዝተፈላለዩ መልክዓት እዩ ዝጥቀመሉ ነይሩ ማለት እዩ። ሰለስተ ናይ ኣርባዕተ ዓይነት ኣለዎ። ክዝክርዎ ግን ኣብ ዝሓለፈ ዓመታት እንታይ ይብል ነይሩ? The US President Donald Trump ኣብ ዝሓለፈ ተመሪፁ ከሎ 2018 ከባቢ ማለት እዩ፣ ክሪፕቶ ከረንሲ ስካም ይብሎ ነይሩ። ስርቂ እዩ፣ ስርቂ እዩ፣ ስካም ይብሎ ነይሩ ብሓፈሻ። ኣብዚ ግዜ እዚ ግን it's now a major money maker for him። ኣብዚ ግዜ እዚ ግን ቀንዲ ገንዘብ መእተዊ ንዑ እዩ ዝኸውን ዘሎ፣ ማኒፕሌት ምግባር ማለት እዩ። Just released annual financial disclosure፣ ናይ ዓመታዊ ፋይናንሻል ናቱ ኣብ ዝተረኣየሉ ግዜ ልዕሊ 1 ቢልዮን ኣታዊ ከም ዝገበረ ብክሪፕቶ ከረንሲ እዩ ዝረአ ዘሎ። ስለዚ ንባዕሎም ማኒፕሌት ምግባር ገንዘብ የእትዉ ከም ዘለዉ እዩ ዝረአየና ዘሎ ማለት እዩ። ኣብዚ ጁሊያን ከም ዝብሎ ዘላ ካብ ዋሽንግተን ሼር ካብ ዝገበረቶ፣ Donald Trump used the office of the president to make billions while the American families struggle to afford their basic needs ትብለና ኣሎ ማለት እዩ። So his infinite greed is disgusting። እዚ መሪሕነት ናቱ ገንዘብ ንምእታው ይጥቀመሉ ከም ዘሎ እዩ ዘርእየና ዘሎ። ሕጂ ገንዘብ ኣትዩ ኣየትዩ ንዓና ዝምልከተና እኳ ተዘይኮነ፣ ሓፈሻዊ ግን ንሕና ማኒፕሌት ከይትከውን፣ ንሕና ብዘይከውን ገንዘብና ከይነጥፍእ ምክንያታት ንምሃብ እዩ ማለት እዩ። ኣብ ዝሓለፈ ዓመት ዝክርዎ ትኮንኩም፣ I think ቪድዮ እውን ሰሪሐልኩም ነይረ። ናይ ትራምፕ ትብል ሚም ኮይን ነይራቶ። ሚም ኮይን ክንብል ከለና እንታይ እዩ? ዋላ ሓንቲ ትርጉም ዘይብሉ። It has no real business behind it። ብድሕሪኣ ወይ ንዕኡ ሳፖርት ክገብር ዝኽእል ዝኾነ ቢዝነስ ዘይብሉ እዩ። ንሱ ግን ኣብ ዕዳጋ ብምእታው ብዙሕ ገንዘብ ኣእትዩሉ ነይሩ። 99 ሚእታዊት ኣብኣ ዘዋፈሩ ገንዘቦም ከሲሮም። 99፣ ኢማጂን፣ ፕሬዚደንት ናይ ኣሜሪካስ ኣሜሪካን ዘዋፊሮም ገንዘብ ከም ዝኸስሩ ዝገበረ መራሒ ኮይኑ ማለት እዩ። This is politics, of course። ኩሎም ፖለቲሻን ሓደ ዋላ ዘይበልና ሓፈሻ ማለት እዩ። ካልኣይ ናይ ስቴብል ኮይን እውን ኣለዎ። ዳሕና ኣብቲ ኢን ዲቴል ከይኣተና ግን እንታይ ንምባል እዩ? ዕዳጋ ጎዲሉ ከሎ በዓል ትራምፕ ግን ዕዳጋ መክሰብ ይረኽብሉ ኣለዉ። ምክንያቱ ቢሃይንድ ደም ካልእ ዝሕግዙ ካልእ ኣድቫይዘርስ እውን ስለ ዘለዎም። ንሕና እንታይ ኢና ክንመሃር ንኽእል? ዶላር ኮስት ኣቨሬጅ ብምግባር፣ ገለ ጥራይ ኢና ክንመሃረሉ ንኽእል እምበር it's a bit complicated፣ ቁሩብ ሕውስውስ ዝበለ እዩ ዘሎ ኣብዚ ዓመት ናይ ዶናልድ ትራምፕ ዘሎ ማለት እዩ። So Bitcoin drops after Trump says US Iran ceasefire is over። እዚ ኩነታት ናይ ኢራን ክቕፅል እዩ ድሕሪ ምባሉ ወይ ከዓ እቲ ናይ ሰላም ነገር ከቋርፅ እዩ ወይ ከዓ ኩነት ክጅማር እዩ ድሕሪ ምባሉ ቀዳማይ ዝህሰ ዕዳጋ እንታይ እዩ እንተኢልኩምኒ ክሪፕቶ እዩ ኣሕዋት። ኮይንቤዝ ወይ ከዓ ኮይን ማርኬት ካፕ እንተኸይድና ኣብዚ ቢትኮይን ፅቡቅ እያ ትኸይድ ነይራ፣ 64 በፂሓ ነይራ። ኣብ ዝሓለፈ 7 መዓልቲ 3.4 ወሲኹ። ሎሚ ግን 3% ጎዲሉ ኣሎ። ዋላ ንእሽተይ ትንፋስ ከይህቦ ቀልጢፉ ቀልጢፉ ሪእዎ ልዕሊ 64 ተንኪፉ ነይሩ። እዚ ኣጋጣሚ ትራምፕ ግን ኩናት ምስ ተባሃለ ቀዳማይ ዕዳጋ፣ ዕዳጋ ተዓፅዩ ከሎ ኩሉ ግዜ ክፉት ዝኾነ ዕዳጋ ቢትኮይን እዩ ወይ ክሪፕቶ እዩ ማለት እዩ። ስለዚ ክሪፕቶ ከዓ ከም ንሪኦ ዘለና I think ፅቡቅ ክውስኽ ቀንዩ ዝነበረ ከም በዓል ኢተረም ዝኣመሰለ፣ I think XRP ክንደይ ኣሎ? ሓደ፣ what፣ ሓደ በፂሑ ድዩ XRP ዳ? What is this? ትሕቲ ሓደ ከይዱ ነይሩ። I cannot believe it. Exactly ሓደ በፂሑ ነይሩ ዋላ XRP። Yeah, anyway እቲ ዕዳጋ ማኒፕሌት ምግባር ቁሩብ ኣጉዲልዎ፣ ብፍላይ ናይ ክሪፕቶ ኣጉዲልዎ። ሶላና 76 ንሪኦ ኣለና። ስቴላ፣ anyway ንዕዳጋ ብጣዕሚ ብኣሉታዊ ክፀልዎ ክኢሉ ከም ዘሎ እዩ ዘርእየና ዘሎ ማለት እዩ። እቲ ምክንያታት ከዓ እንታይ እዩ? በቃ ዕዳጋ ተኸፊቱ ስለ ዝፀንሐ ናይ ክሪፕቶ ቀዳማይ ተፀላዊ ብኣሉታዊ ሪስክ ኣሰት ማለት እዩ። ኦኬ፣ ናብ ዝበልኩም እንታይ ምክንያት እዩ? ምክንያቱ MSTR ነዋፍር ብዙሓት ኣለና ኣባላት ናትና ብፍላይ፣ MSTR ከዓ ተወሳኺ ፅቡቅ ክትከይድ ዝቐነየት ሓድሽ ግን ማይክል ሴለር ስትራተጂ ወይ ከዓ ብሓፈሻ MSTR ወይ ስትራይድ ገልገለ ዝበሃላ ዝተፈላለያ ዓይነት ስቶክስ ኣለዋ within ስትራተጂ ማለት እዩ። ከባቢ 3.5 ቢትኮይን፣ 3.5 ሽሕ ቢትኮይን ብምሻጡ ኣብ ውሽጢ ክልተ ሰሙናት፣ ብካልእ ኣዘራርባ ናይ 216 ሚልዮን ዝኣክል ቢትኮይን ብምሻጡ፣ ቅድሚ ሕጂ ግን እንታይ ዝብል ነይሩ ሴለር ወይ ከዓ CEO ናይ MSTR ማለት እዩ፣ never sell your Bitcoin፣ ቢትኮይን ከዓ ከይትሸይጥ ዝብል ዝነበረ። ሕጂ ግን ሞር ስትራቴጂክ ዝኾነ ከምዚ ዕዳጋ ክጎድል ከሎ ሊኩዊዴትድ ከይትግበር ዝተፈላለየ ዓይነት ሜላታት ብምጥቃም ሓድሽ ውዑል ገይሮም ነይሮም ኣብ ዝሓለፈ። እቲ ውዑል ከዓ እንታይ እዩ? ቢትኮይን ክሸጥሉ ዝኽእሉ ደረጃን MSTR ባይባክ ክገብርሉ ዝኽእሉ ደረጃን ወይ ከዓ ናይ ስትራተጂ ሼርስ፣ ኣውትስታንዲንግ ሼርስ ዘሎ ብምግዛእ ስትራተጂ ንምውሳኽን ዝብል ዕዳጋታት እዩ። ትዝክርዎ ዝኾንኩም 32 ቢትኮይን ብምሻጥ ይፈቲንዎ ነይሩ መጀመርያ። 32 ምሸጡ ዕዳጋ ብጣዕሚ ኣሉታዊ ፀልይዎ። ሕጂ ግን ከም ዝድለ ብኣሉታዊ ይፀልዎን። ስለዚ ዕዳጋ ከዓ ክለምዶ ጀሚሩ። ከምዚ ንዶናልድ ትራምፕ ከዓ ውዒሉ ሓዲሩ እዚ ናይ ኩናት ገለ ዝበሃል ወይ እቲ መልሓሱ ምቅያራትን ከይለመዶ ኣይተርፍን እዩ። ንእሽተይ እውን ለሚድዎ ኣሎ ክንብል ንኽእል ኢና ማለት እዩ። So MSTR ኣብዚ ግዜ እዚ ከም ትሪእዎ ዘለኹም 94 ኣላ። I think ውዒሉ ሓዲሩ ምውሳኹ ኣይተርፎን ክኸውን ይኽእል እዩ ዝብል ግምታት ኣለኒ በቲ ናተይ ኣናላይዝ ዝገበርኮ ማለት እዩ። ሓፈሻዊ ግን I mean ኤንቪድያ ከም ትሪእዎ ዘለኹም 3% ክውስኽ ክኽእል ከሎ MSTR ግን 3.5%፣ ብሮድኮም ከባቢ 5%፣ መታ 606 ንሪኢ ኣለና። AMD ኣይወሰኸት ኣይጎደለት። ኮርዊቭ I think ሓንቲ ካብተን ብዙሕ ጎዲላ ዘላ እያ። I think ነቤስ ሓንቲ ካብተን ብብዝሒ ዝወሰኻ ክትከውን ከላ ኣብ ተመሳሳሊ ዓውዲ እየን። ነቤስ ዝዓበየት ማቹር ዝኾነት እያ። ክራውድ ስትራይክ ማቹር ኣይኮነት፣ I mean ኮርዊቭ ማቹር ኣይኮነትን፣ ግን ከዓ ብዙሕ ስለ ዘይወሰኸት ምናልባት ኣብዚ ዓመት እውን በዓል ኤንቪድያ እንተኸይደን ግዜ እያ ከይኮነ እውን ኣይክተርፍን እዩ ዝብል እምነት ኣለኒ። Of course በዓል BMNR ከዓ ምስ ኢተረም ዝተተሓሓዘ እዩ። በዓል ኮይንቤዝ እውን ምስኡ ዝተተሓሓዘ ቁሩብ ክጎድል ርኢናዮ ኣለና። ኡበር 73 ክንሪኦ ከለና ካልእ ምን ኣለና? ስፔስ ኤክስ 145፣ all time low፣ I think ዝተሓተ ትሕቲኡ ኣይበፅሐን ነይሩ። 145 ኣብ ዕዳጋ ካብ ዝኣቱ ዝተሓተ ደረጃ በፂሑ ንሪኦ ኣለና። ምናልባት ደንጊኹም ዝኣተኹም እንተሃሊኹም ምልስ ኢልኩም ክትሪእዎ ትኽእሉ ኢኹም ቪድዮታት። ዝኾነ ሕቶታት ሃልዩኩም ግን ኣብቲ ናይ ቻት እንተፅሒፍኩም እውን ሓጋዚ ክኸውን ይኽእል እዩ፣ ወይ ዝረሳዕኩዎ ርእስታት ተሃልዩ ትንክፍ ትንክፍ ክብለልኩም ይኽእል እዩ ማለት እዩ። ብዝኾነ ግን ዌልካም፣ እንኳዕ ደሓን መፃእኩም ኩልኩም ኣሕዋት። ኣለና። Thank you, thank you, thank you ብምፃእኩም። ያ 150 ኣለና። ፕሊስ ላይክ ላይክ ንግበር እሞ ኣትሊስት 150 ነብፅሕ እያ። ላይክ ኩሉ ክባፅሕ እዩ። የስ ኣለና። Thank you, thank you ኩሉ። ዘለኩም ሕቶታት ኣብ ናይ ኮመንት ሴክሽን ተገዲፍኩም ደስ ይብለኒ። ሰላም ብርሂን፣ ኣስዩ ካብ US እየ ዝከታተለካ። ሰላም ክፍለ፣ ዌልካም፣ እንቋዕ ናብዚ ቻነል መጻእካ ወይ ምክታልካ የቐንየልና። እሞ ረቡዕ ረቡዕ ናይ ግድን ኣለና። ረቡዕ ረቡዕ ሰዓት 8 በርሊን ኣቆጻጽራ ናይ ጀርመን ናይ ዩሮፕ ኣቆጻጽራ እዩ። I think ብኣኹም ካብ እዚ ሕጂ ካብዛ ዘለና 40 ደቂቕ ምልስ ኢልካ ሪኣታ ግዜ እሞ ረቡዕ ረቡዕ ኩሉ ግዜ ክህልወና እዩ። ናይ ዩቱብ ማለት እዩ። ኣባላት ኮይንኩም ከዓ ናይ ኣባላት ከዓ ብዙም ተወሳኺ ክላሳት እውን ኣለና። ስለዚ ኣብቲ ናይ ኮመንት ሴክሽን ኣለኩም ጆይን ብምግባር ነዚ ቻነል ሳፖርት ክትገብሩ ትኽእሉ ኢኹም። ክላስ ግን ኣይንህብን ዘለና ኣብዚ ግዜ እዚ። ክትምዝገቡ ኢልኩም ትድውሉ ገለ እውን ኣለኹም። ኣይ ቲንክ ሕፅረት ግዜ ስለ ዘለኒ ክላስ ኣይንምህር ኢና ኣብዚ ዓመት ኣትሊስት። ኣይ ዶንት ኖው ኔክስት ይር ክንሪኦ ኢና። ብሓፈሻ እቶም ዘለዉ ጥራይ ክልተ ግዜ ኣብ ሰሙን ሓንቲ ግዜ እንዳዋሃብና ክንከይድና ማለት እዩ። ኣሬ ሰላም፣ ማርኬት ቱ ስኬርድ። ማርኬት የስ ፈሪሑ ክንብል ንኽእል ኢና። ፅቡቅ ነገር ግን ናይ በዓል ኤንቪድያ ከዓ ብኣወንታዊ ርእይዎ፣ ብኣወንታዊ ክሪኦ ክኢሉ which is big benefit፣ big benefit እዩ። ናስዳክ እንተሪእና ኣብዚ ሕጂ እዚ ንግዜ እዩ ዝፈርሕ። ከም ንሕና ደቂ ሰባት ምና ናይ ግድና ክንፈርሕ ስምዒታዊ ንኸውን። ሓፈሻዊ ግን በዓል ጉግል በዓል ኣማዞን ክጎድል ከሎ ወይ ንኣሽቱ ትካላት ጎዲለን፣ ዓበይቲ ግን ስቲል እቲን ሰሚኮንዳክተር በዓል ኳልኮም ኣለና፣ ኣብዚ በዓል ኤስኤምኤል ኣለና፣ በዓል ኤንቪድያ ብሮድኮም ብዓብዩ ማለት እዩ። ሳንዲስክ 3% ወሲኹ ኣሎ ንሪኦ ኣለና። እዚ ናይ ሜሞሪ ኤኤምዲ ያ ጎደለ ወሰኸ። ኢንተል ብዙሕ ወሲኹ ስለ ዝነበረ I think it's a bad company by the way። ኢንተል ዶናልድ ትራምፕ ጥራይ እዩ ፓምፕ ገይርዋ ዘሎ ኢንተል እውን። ብሓፈሻ ግን ያ እቲ ናይ ሰሚኮንዳክተር ትካል ኣወንታዊ ክንሪኦ ከለና ኣብ S&P 500 ናይ ክሪፕቶ እዩ ፈሪሑ፣ ናይ ክሪፕቶ ፈሪሑ ናይ ያ ዝበዝሕ ባ ጎዲሉ ኣሎ። በዚ በዓል ደል ወሲኸን ኣለዋ ኣብዚ፣ በዓል ሳንዲስክ እዚአን ናይ ሃርድዌር ክንብለን ፅናሕና ጥራይ ወሲኸን ዘለዋ። ኣፕል 1% ወሲኻ ንሪኣ ኣለና። ላይክ እስከ ክንደይ ኣለና ኣሕዋት? እስከ 54 ላይክ ምግባር ኣይትፀግሙ። ኣብ ኮምፒውተር ዲኹም ትሪኡ ዘለኹም? ኣብ ላፕቶፕ 50 ጥራይ ላይክ ጌርኩም ኣለኹም I think። ፕሊስ ላይክ ላይክ ግበሩ ከለኹም፣ ላይክ ላይክ ግበሩ እሞ ንኢንግላንድ ከዓ ፀሎት ግበርዎም። ኢንግላንድ ከዓ ኩዕሶ ክስዕሩልና። ማርኬት ዝባገል ይብለና ሓውና። ዋንጫ ዓለም መን ክስዕር እያ ኣሕዋት? እኳ ኢንግላንድ ወይ ፈረንሳ እዮም ክስዕሩ። ኢንግላንድ ቀዳመይቲ፣ ፈረንሳ ካልኣይቲ ይብል። ድሌት ናተይ ኢንግላንድ ማለት እዩ። ግን ብራዚል ኣይ ሚን እዚኦም ፈረንሳ I think ሓያላት እዮም ዝመስሉ ዘለዉ። ኣብ ዘለና ዓድና ክንድግፍ ባይ ዘ ወይ። ኣሜሪካ ዘለኹም መን እዮም ክድግፉ? እንድዒ ኣሜሪካ የለኹምን። ስዊዘርላንድ ኣለኹም መስለኒ ኣብ ዋንጫ ዓለም፣ ፈረንሳ ኣለኹም ብዓቢኡ፣ ኖርወይ ወልዳን ፅቡቅ ስራሕ ኖርወይ እውን። ግን ክሓተኩም፣ ብዙሓት ሰባት ወላ ኣብ ሓደ ሃገር እናተቐመጥኩም ከለኹም ንዓ ዘይትድግፉ ኣርኢ ኣለኹ ብዙሓት። ንኣብነት ኣብ ፈረንሳ ዝቕመጥ ኮይኑ ሓደ ሰብ ፌር እዩ ፈረንሳ ክድግፍ ነው። ኣብኡ ኢኻ ትቕመጥ ዘለካ፣ እሶም እዮም ዝኣልዩኻ ዘለዉ። So why do we go against ኣብቲ ንቕመጠሉ ኣንፃር ጋንታ ምንታይ ንኸይድ? ኣብ ናይ ድያ ኣለኹም ዶ ኣንፃር እቲ ዘለኹምሉ ቦታ ሳፖርት ትገብሩ? ኣነ ኢንግላንድ እየ ዘለኹ፣ ስለዚ ኢንግላንድ እየ ዝድግፍ። ኢንግላንድ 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 ማለት እዩ። ስዊዝ የስ። I think ኢንግላንድ እያ፣ ካብ ኢንግላንድ ኣይትሓልፍን እያ። ወይ ፈረንሳ ወይ ኢንግላንድ እዮም። ሞሮኮ I don't know ሞሮኮ። ኣነ ኢንግላንድ እየ ዝድግፍ። I don't care about Morocco, I don't care ኢንግላንድ። ሞሮኮ እወ ንፉዓት እዮም፣ ሓይሽ ንፉዓት እዮም። ሃይላይት ርእየሎም ኣለኹ። ሙሉእ ጌም ክርኢ እኳ ግዜ የብልናን፣ ግን ሃይላይት ቁሩብ ነገር እዩ። ያ ሜሲ ጎት፣ ደ ጎት ዓሚፆሞም መስለኒ ኢሎሞም ንኢጅፕት ዓሚፆሞም። ሞሮኮ ኣሮን ናይ ኣፍሪቃ ሕማም ማለት እዩ። ኣበይ ኢኻ ትቕመጥ ኣሮን? ወይ ጋንታኻ ዘለኻዮ ከተማ ሃገር ከይዳ ኣላ ተገሊፋ ማለት እዩ። ኖርወይ ያ ያ ኖርወይ ድሓን ምሳና ኣለኩም ግጥምስ ቀዳም ኣለዉ። ፅቡቅ ኣሎ ወረቐት እንተዘይሂቦሞም ናይ ወረቐት እዩ። ኤልያስ ፌር ኢናፍ፣ ፌር ኢናፍ። ከምኡ እንተኮይኑ ፌር ኢናፍ እንተኮይኑ ርዱእ እዩ። ክሳብ ዝወሃቡ ፅበዩ። ስፔን ያ ስፔን ኣብ ጉድ ቲም። ቅድሚ ናይ ዋንጫ ነንሕድሕደን ክራኸባ እየን። ያ ያ ናይ ዕዳጋ ከ ንሕትትኩም ኣብኡ ኣለኹም። ማራ ክሪኤልኩም እየ። ማሮኮ፣ ኢንግላንድ፣ ሜሲ፣ ኖርወይ። ሶ ኣብ ዕዳጋ እንተኸድና ሮቢን ሁድ ማርኬት ዝበሃል ገለ ብለና ብርሂን ሓውና። ሮቢን ሁድ፣ ሮቢን ዘ ሁድ ይብሎም። ሮቢን ዘ ሁድ 112 ከይዳ ድያ ኸ? ኣይ ቲንክ ቀልጢፋ ከይዳ። 100% ወሲኻ፣ ባይ ዘ ወይ 100% ወሲኻ ኣላ ካብ ጎዲላቶ ዝቐንየት። ካብቲ ገዲላቶ ዝቐንየት ፅቡቅ ከይዳ። ኢትስ ኖት ባድ። ኣይ ቲንክ ፅቡቅ ከይዳ መስለኒ። ማእሰሩ ድዩ ካብ 64 ኣብ 112 ሲ 80 ክሳብ 90% ወሲኻ ማለት፣ this is crazy። 80 ክሳብ 90% ወሲኻ ኣላ፣ which is good, and I've been saying good ክብል ፀኒሑ እየ ቀኒየ እውን። To be honest, Robinhood is a good company. I think ከባቢ 29% ኣታዊታታ ካብ ክሪፕቶ እዩ ነይሩ። ክሪፕቶ ወይ ኦፕሽን ትሬድ ክትገብር ከለካ ማለት እዩ። ዕዳጋ ክጎድል ከሎ፣ ከምዚ ጎዲል ክኸውን ንኽእል ወይ ናይ ክሪፕቶ ክጎድል ከሎ ወይ ስቶክ ማርኬት ክጎድል ከሎ ምስቲ ማርኬት እያ ትኸይድ። ምክንያቱ ምግዛእን ምሻጥን ጠጠው ይብል ኣሎ ማለት እዩ። ምክንያቱ ኣታዊ ናቶም ካብ ምግዛእን ካብ ምሻጥን ሲምፕሊ። ስለዚ እሱ ምክንያት እዩ ኣጉዲልዋ ነይረ ክብል ይኽእል እየ። ከም ስቶክ ግን ምስ ክሪፕቶ ወይ ምስ ዕዳጋ ስቶክ ማርኬት ንላዕሊ ክትከይድ ትፅቢት ትግበረላ እዩ። ኣይ ብሊቭ ናተይ ግን ኣይደኖ ገለ መወዳደሪ ኣፕሊኬሽን ዌብሳይት ንሰርሓና ነርና እንዳኸበረና ወፃኢታት እናበዝሓና እምበር መወዳደሪ ጌርካ ኣነ ድዩ ሮቢ ድዩ ካልእ ዓወት እንተሃልዮም እውን መወዳደሪ ክንመርፀሎ ንኽእል ትካላት እውን ምገበርና ነርና። ከም ተወሳኺ ጀስት ዌብሳይት ምስራሕ ድዩ ትገለገለ ኤነርጂኻን ገንዘብካን ስለ ዝውዳእካ ቁሩብ ስለ ዝሰክፈና ማለት እዩ። ኣይ ቲንክ ልዕሊ ሮቢንሁድ ግን ሶፋይ ክትከይድ ትፅቢት ይገብረላ እያ። ምክንያቱ ሞር ዳይቨርሲፋይድ ዝኾነ ምስ ናይ ሎን ምስ ናይ ዕዳታት ዝተተሓሓዘ ምስ ልቓሕ ዝተተሓሓዘ ኣለዋ። ስቶክስ ክትገዝኣላ ትኽእል ኢኻ፣ ክሪፕቶ ክትገዝኣላ ትኽእል ኢኻ። ስለዚ ሞር ሶፋይ ምመረፅኩ ነይረ፣ ግን እዚኣ መንሽማ ከዓ ሕማቕ እያ ማለት ኣይኮንኩን። ዕዳጋ ክምለስ ከሎ ንሳ ከዓ ምስኡ ክትምለስ ትፅቢት ይግበረላ እዩ። ሞሮኮ INQ ሮቢ ኣጋጣሚ የለን እምበር ሮቢ እዩ ፅቡቕ ዝከታተለን እዚአን ናይ ኳንተም ስቶክስ። ብሰንኪ ናይ ኳንተም ስቶክስ እውን ነቲ ክሪፕቶ ብዓብዩ ንስቶክ ከዓ ፍርሒ ገይሩሉ ኣሎ። RGTI 16፣ INQ እውን ቮላቲሊቲ ኣለዎ፣ ስፔኩሌሽን ልዕሊ 10% ካብቲ ናትኩም ወፍሪ ኣብዘን ትካላት እዚኣ ተዘየዋፈርኩም ዝድገፍ ወይ ከዓ ዘብል ኮይኑ ይስምዓና ኣነ ማለት እዩ። ምክንያቱ ኣታዊታት ዘይብሉ ቅልጥፍ ኢልካ ወሲድካ ከተዋፍር ሃይ ሪስክ ትወስድ ኣለካ ማለት እዩ ብካልእ ኣዘራርባ። ስለዚ ሞር ሮቢ እዩ ኣናላይዝ ዝገብሮ ናይ በዓል ኳንተም ናብኡ እየ ገዲፈ እየ ኣነ ሞር እቲ ምስ ሕፅረት ግዜ ኣነ ስለ ዘይዋፍረሉ ብዙሕ ኣይከታተልን። 16 ቢሊዮን ማርኬት ካፕ ኣለዎ፣ ኢትስ ቢግ። እዚ ጀስት እቲ ሃይ ቮላቲሊቲ ከም ዘለዎ ፈሊጥና ጥራይ ብወረ እዩ እንታይ ዓይነት ዜና ክወሃበና ይኽእል ኣብ ዝመፅእ ዘሎ ወርሒ is the most important። ሃንደበት ኳንተም ድሕሪ 2 ዓመታት ክጅምር እዩ ዝብል ዜና እንተመፂኡ ኳንተም ላዕሊ ይኸዳ ባላ INQ። ዝኾነ ዜና ሕማቕ ኣይ ኳንተም 10 ዓመት ክወስድ እዩ፣ 20 ዓመት ክወስድ። ስለዚ ሳብ ስፔኩሌሽን እዩ በቃ ብወረ ብወረ ክንቀሳቀስ ትፅቢት ትግበረሉ እዩ ከምዚ ዕዳጋ ናይ ኣፍሪቃ ማለት እዩ። That's all I can say። ብውልቂ ኣናላይዝ ገለ ግን ምናልባት ያበልኩም ይጋግየኩም። ፅቡቅ ኣለካ ወረቐት ስለ ዘይብሎም እዮም። This is funny። ኤልያስ thank you። ግድን ኣይኮነን ዘለኻዮ ሃገር ክትድግፍ። ኣብ ጀርመን ኣለኹ፣ ወላ ሓንቲ መዓልቲ ትኹን ደጊፈያ ኣይፈልጥን። ፍፁም ኣይ ቲንክ ኣብዚኣ ደሓን ኣነ ይሰማማዓላን እየ። ኣይ ቲንክ ኣብ ዘለኻሉ ሃገር ክትድግፎ ይግባእ ኮይኑ ይስምዓኒ። ኣትሊስት ኣፕሪሺዬሽን ምስጋና ነቲ ዓዲ ተርኢ ኣለኻ ማለት እዩ። But it's just my belief፣ እምነት ናተይ። ኣታ በርሂን እዞም ናይ ሉክሰምበርግ ኸ ኢና ትሰዓሩ እሞ ኩዕሶ ኣለዎም ድዩ ሉክሰምበርግ ኸ? ዓንዲት ኣለዎም ድዩ ኩዕሶ ፃወት ረኸ? I have no idea ኩዕሶ ፃወት ዘይፃወት ሰሚዐን ከማን ኣይፈልጥን ይመስለኒ። ሉክሰምበርግ ንስኹም ዳ ደሓን ኢንግላንድ ደግፉ፣ ሞር ኢንግላንድ ደግፍ በቃ ዓንዲት። ብዛዕባ ሃይኒክስ ን ፍራይደይ IPO ክትክፈት እያ። What do you think about it? ሃይኒክስ ሴሚኮንዳክተር ስቶክ። I cannot lie to you. So ካኒ ባይ ዘ ወይ ኣባላት ብምዃን እዚ ቻነል ክትድግፉ ትደልዩ ኣብቲ ናይ ዲስክሪፕሽን ኣለኩም ኮመንት ኣሕዋት። ናይ ክስታይ ዓዲ እንድያ እዚኣ፣ ናይ ጃፓን፣ ናይ ሳምሱንግ፣ ናይ ኮርያ፣ ናይ ኮርያ። እዚ ናብ ዶላር ክንቅይሮ ኣለና ቀድም፣ which I don't understand። ኣብ ናይ ኣሜሪካ ድያ IPO ክትኣቱ? ኣብ ኣሜሪካ ማለት ድዩ? 28 billion Nasdaq listing would be the second biggest share sale ever. Here's what investors should know. Session if IPO could overwhelm the market. ዋው፣ ሓድሽ IPO ክኣቱ እዚኣ ከዓ ናብ ናይ ዕዳጋ ናይ፣ well፣ እዚ ናይ ኤም ክስታይ ነው። እሲ ናይ ከም በዓል AMU እንድያ፣ ከም በዓል ማይክሮን እያ። ከም በዓል ማይክሮን ካብዚ ዓመት ጥራይ ከባቢ 200 ፐርሰንት ወሲኸን ኣለዋ። ነገር ግን እዚኣ ንባዕላ እውን I think ሃይ ኮይነ ላዕሊ ኮይዳ ኣብ ዕዳጋ ናይ ማርኬት ክትኣቱ ትፅቢት ትግበረላ እዩ። ስለዚ it would be challenging. I'm not a big fan ናይ IPO. I will be honest with you. ኣብ IPO ትበሃል ኣነ ኣይዋፍርኒ፣ ንዝኾነ ሰብ ክዋፍር እውን ኣየተባብዖን እየ። ምክንያቱ ካብ ሕሉፍ ኢኻ ትመሃር ኮ ዝበዝሕ ግዜ። እቲ ሕሉፍ ዘጋጠመ ፅቡቕ ድዩ ፅቡቕ። ንኣብነት እዚኣ ኣምፁለይ፣ መን እያ ስማ፣ እዛ ናይ ዶናልድ፣ ናይ ኤላን ማስክ ዘላ ከም ዓውዲ ፅቡቕ ዓውዲ እዩ። እዚ ናይ ሜሞሪ ብጣዕሚ ጠለብ ስለ ዘለዎ ላዕሊ ከይዲ ትፅቢት ዝግበረሉ እዩ። ስቲል ኣንደርቫሉድ እዩ ዘሎ ብዓይኒ እቲ ካልእ ዕዳጋ ዝሪኦ ዘለኹ፣ ምስኡ ዝወዳደር ናይ በዓል ማይክሮን ናይ በዓል ሳንዲስክ ማለት እዩ። እንተኾነ ግን ናይ ስታርሊንክ ኣምፁለይ ባ፣ ስፔስ ኤክስ፣ ናይ ስፔስ ኤክስ መምሃሪ ይኾነና። ንኣብነት መጀመርያ እንታይ ንብል ነርና? ሪኦ፣ ካብ ዕዳጋ ካብ ዝኣቱ ዳርጋ 100 ፐርሰንት ዘዋፈረ ኣንደር ዘ ዋተር እዩ ኮይኑ ዘሎ፣ ወይ ከዓ ካብ ዘዋፈሮ ንታሕቲ እያ ዘላ። IPO ክትውስኽ ትኽእል፣ ክትጎድል ትኽእል። It's kind of gamble እዩ ማለት እዩ። እንታይ ይምረፅ? ምናልባት ዓመት ፀኒሕካ ወይ ገለ ኣብኣ ክትፍትን ይብል። ምክንያቱ ኣብዚ ግዜ እዚ IPO ዝኣትዋ ዘለዋ ትካላት ትሪልዮን ማርኬት ካፕ ምስ በፅሐ እያ። ስፔስ ኤክስ 2 ትሪልዮን ማርኬት ካፕ እዩ ዘለዋ። ኣበይ ኣሎ? 2 ትሪልዮን ሪኦ፣ 1.9 ማለት እዩ። ስለዚ ንምንታይ ኣምፅኤልካ፣ ኣብ IPO ኩሉ ግዜ ፅቡቅ እዩ ማለት ኣይኮነን። ካልእ ኣሽሓት ዝኣክል ምርጫ ስለ ዘለና ምናልባት ኣብ ካልእ ምውፋር ዶ ኣይምረፅን ዝብል ሓሳባት እዩ ዘለና ኣነ ከም ብርሃነ ማለት እዩ። ከም ዝበልኩም ግን ኩሉ ግዜ ምኽሪ ዘይኮን ንእሽተይ መፅናዕቲ ናትኩም እውን ክትውስኽሉ የተባብዕ። Which one you choose? Salesforce, Uber, Broadcom, Microsoft, Meta, SpaceX, Intel or MU, Micron? ኣነ መታ። I don't know። እቲ ካልእ ኣዋፊርካ ዘለካ ገለገለ ፅልዋ ገብረሉ፣ it's not straightforward። ኣነ መታ መረፅኩ ነይረ። ስለምንታይ እንተልካና ከዓ ሓንቲ ካብቲኦም ብሕሱር ትሽየጥ ዘላ፣ ኩሉ ግዜ ንነዊሕ ግዜ ኣብቲ ዘለዎ ዕዳጋ ንነዊሕ እንተፀኒሑ ከዓ at some point exponential growth ወይ ከዓ ፅቡቅ ዝኾነ ዕብየት ከምፅእ ትፅቢት ይገብረሉ እየ በቲ ኣነ ዝከታተሎ ማለት እዩ። ስዊዘርላንድ ጥዑም ዓዲ ይበሃል። ፍራንስ፣ I don't think it's the best country, I believe፣ ንክትነብረሉ ማለት እዩ ንዓና። Which one you choose? Salesforce, Uber? Yeah, I think ካብዚአን ምናልባት ድሕሪ ወርሒ ተሓቲትካኒ በበይኑ ዕዳጋ ክኾን ይኽእል እዩ። I would say number one መታ፣ number two ማይክሮሶፍት፣ number three ምናልባት ማይክሮን፣ ኣብዚ ግዜ እዚ ከቢራ እያ ዘላ እምበር I would say ማይክሮን፣ number four ብሮድኮም። In general ግን ድሕሪ 20 ዓመታት ኣየናይ ዝዓበየት ክትከውን እንተኢልካኒ ስፔስ ኤክስ ምበልኩ ነይረ። ስለዚ it all depends ኣብቲ ናትካ ናይ ግዜ ተርም። ኣብዚ ግዜ እዚ ግን ንመታን ማይክሮሶፍትን ክርክብ ዝኽእል የለን ብዓይኒ ፋይናንስ፣ ብዓይኒ ክስታይ ክንሪኦ ከለና ማለት እዩ። ፈረንሳ፣ ኣርጀንቲና፣ ኣርጀንቲና ፍናን፣ ኦኬ። ማይክሮን፣ MU 942 ኣላ። It's just still ሕስርቲ እያ ዘላ in terms of እቲ ፎርዋርድ ናይ PE ሬሾስ 20 ናይ ኤንቪዲያ ሕሱር ንብሎ ዝነበረ፣ ናይዚኣ ከዓ ስቲል እዚ ኩሎም ናይታት ወሲኻ ከላ PE ሬሾ ናታ ናይ ሕሉፍ 21 እዩ፣ ናይ መፃኢ ናይ ፎርዋርድ PE ሬሾ ንብሎ ከዓ ከባቢ 13 እዩ። ስለዚ ሓንቲ ካብተን ብሕሱር ትሽየጣ ዘለዋ ትካላት እያ። እንተኾነ ግን እዚ ኤክስፖኔንሻል ግሮዝ ወይ ከዓ ናይ ብ10 ኤክስ እያ ከይዳ ዘላ ኣብ ሓፂር ግዜ፣ 10 ኤክስ ማለት እዩ፣ ኣብ 2 ዓመት ይገለገለ። ስለዚ ኣብ ዓመት 2 ዓመት 10 ኤክስ ከይዳ። So ንሱ የፍርሓካ። ቀልጢፉ ዝኸደ ቀልጢፉ ይምለስ እዩ። ብዙሕ ግዜ ከም ዝረኣናዮ ከዓ 1254 ዝበፅሐት ናብ 950 ጎዲላ ኣላ። So ናይ ከባቢ 350 ዶላር ስትሬት ኣወይ ወሪዳ ኣላ ማለት እዩ። So ምናልባት ኣብ 800 ገለ ከባቢ፣ ኣብ ስታት 690፣ 840 ገለ ምናልባት ፅብይ ኣቢልካ ምእታው ዶ ይሓይሽ ዝብል ሕቶታት ይመፃልካ ኣብ ሓንጎልካ። ኦቨሮል ግን it's cheap፣ ተደናግረካ ትኽእል እያ፣ ክትዕውተካ ትኽእል እያ። ሕስርቲ እያ ዘላ። ኣምኮር ቴክኖሎጂ ባርያ እና በርሂን። ኣምኮር፣ what is ኣምኮር? ሚሶ ኣምኮር፣ ኣምኮር፣ ኣምኮር። ስትሬት ኣወይ 16 ቢልዮን ማርኬት ካፕ ኣለዋ። ናይ ብዛዕባ እንታይ እያ? ኣምኮር ስቶክ። Encore Technology may be undervalued after Arizona AI packaging deal to announce second quarter financial results. ሰሚኮንዳክተር እያ እዚኣ ኸ። ማይ ጋድ፣ ክንደይ ክበዝሕ ናይ ሰሚኮንዳክተር ትካላት እየን ዝመፃ ዘለዋ። I have no idea። ብዙሓት እየን ዘለዋ። ኩዕሶ ኣሎ ድዩ ሎሚ? ኩዕሶ ኣሎ ድዩ? ኣብዚ ኣሎ። Semiconductor packaging test service provider. The company has been headquartered in Arizona. 2005 ዝመፀት እያ። Pennsylvania, also in the USA. The company was originally in the Chala Amkor. ነት ኢንካም 43 ብ4 ፐርሰንት ፕሮፊት ወሲኹ። ማርኬት ካፕ ብዙሕ ወሲኻ ኣብ ዓመት። ረቨኒው ብ12 ፐርሰንት ጥራይ ወሲኹ። It's not big። ምስቲ ሰሚኮንዳክተር ዘእትዎ ዘለዋ ትካላት ናታ ፒኢ ሬሾ ልዑል እዩ ዘሎ። ማሲ ምስቲን በዓል ኤንቪዲያ ክወዳደር ከሎ፣ በዓል ማይክሮን ክወዳደር ከሎ ማለት እዩ። ረቨኒው ካብ 2021 ጀሚርካ ዋላ ሓንቲ ዕብየት ኣይረኣየትን። I don't know ስለምንታይ ማዕረ ከምኡ ወሲኻ። ረቨኒው ግሮውዝ ሲ don't see any growth፣ ምክንያቱ 40 50 ፐርሰንት እዩ ዝዓብያ ዘሎ በዓል ኤንቪዲያ ማለት እየ። በንፃሩ እቲ ኮስት ኦፍ ረቨኒው እኳ ደኣ ይውስኽ ኣሎ፣ which means እቲ ፕሮፊት ማርጂን ናቱ ከም ዝድለ ኣይከይድን ኣሎ ማለት እዩ። ፕሮፊት ማርጂን ወይ ከዓ ROI እንተርኢና ኣብዚ ናቱ ማርጂን፣ ግሮስ ማርጂን 14 እዩ። ፕሮፊት ማርጂን 6 ፐርሰንት ጥራይ። I don't know, I don't like it። ኣይፈተኽዋን ኣለኹ ኣነ፣ ኣይፈተኽዋን ኣለኹ በተን ቁሩብ ዝረኣኽዎን ዲቴይል ጥራይ ማለት እዩ። ከም ትካል ግን ፅቡቅ ገይረ ይፈልጠን እየ። ምክንያቱ እቲ ናይ እተን ካልእ ትካላት ብጣዕሚ እዩ ብዙሕ ዝውስኻ ዘሎ፣ ናተን ኣታዊታት ናተን ካልእ ነገራት ማለት እዩ። ናይ ክሪፕቶ ስቶክስ ቢትኮይን 62፣ MSTR 93፣ ኮይንቤዝ 160፣ ሮቢንሁድ 112፣ ሰርክል፣ ዋው፣ ብዙሕ ዕዳታት። እዚኣ ንባዕላ ርእይዋ፣ IPO እቱ ምስ በለት ኣለኻ፣ IPO ትሓተ ንፀንሕ ካርያ፣ IPO እቱ ምስ በለት ሰማይ ተሰቒላ። ግን what goes up must come down፣ ላዕሊ ዝኸደ ቀልጢፉ ይወርድ። ኢተረም 1700፣ BMNR 14.5 ንሪኤን ኣለና። ሰሚኮንዳክተር SMCI 27፣ ኤንቪዲያ 3 ነጥቢ ገለ ፐርሰንት 203 ከይዳ፣ ቨርቲቭ 316፣ ማይክሮን 940፣ ASML 1760፣ AMD 500፣ TSM 400፣ ብሮድኮም 390፣ ነቤስ 210፣ ከምኡ እውን ኮርዊል 87 ንሪኢ ኣለና። I think ናይ ሮቦቲክስ ትካላት ሲምቦቲክ ናብ 40 ወሪዳ፣ ሰርቪስ 5፣ I think ብዙሓት ሰባት ትጥምትዋ ዝነበርኩም ኢኹም። ናይ ሮቦቲክስ ትካል ኮይኑ እዚ ግን ሃይ ሪስክ ሃይ ሪዋርድ እዩ ዘሎ፣ ብጣዕሚ ሪስክ እዩ ዘለዎ። ስለዚ ከም ሚም ጌርና ክንሪኦ ደስ ዝለኒ ስፔኩሌሽን ማለት እዩ። ኣማዞን 1 ፐርሰንት ጎድል ከሎ ተስላ 391 ኮይኑ። I think ሓደ ካብቲ ኣብነታት ወይ ከዓ ኒውስ መፂ ዝነበረ ናይ ተስላ እንታይ እዩ፣ ምስ ስፔስ ኤክስ መርጅ ክገብራ ወይ ከዓ ብሓደ ክሕወሳ ዝብል ዜናታት ነይሩ። ስለዚ ንተስላ ክወስኻ ንስፔስ ኤክስ ክጉድላ ትፅቢት ይግበረሉ እዩ። እንተኾነ ግን ዝኾነ ኣወንታዊ ዝኾነ ፅልዋ ኣይገበረላን ኣሎ ንሚስ ተስላ ከም ንሪኦ ዘለና። እኳ ደኣ ኤንቪዲያ ስቲል ተዓዋቲ ትኾን ኣላ። ሶፍትዌር ትካላት ከ ክራውድ ስትራይክ 190፣ I think ስፕሊት ገይራ ነይራ፣ ስቶክ ስፕሊት 5 ን1 ድዩ ገለ ስቶክ ስፕሊት ገይሮም 4 ን1 ድዩ። ፓሎ ኣልቶ 318፣ ፎርቲነት 155፣ ፓላንቲር ናይ 2.7 ፐርሰንት ጎዲላ፣ 2.7 ፐርሰንት ጎዲላ ኣለና 130፣ ስኖፍሌክ 260። መዓስ ዳቡ ደይባ ከዓ ስኖፍሌክ ከዓ it's been volatile stock፣ ላዕልን ታሕትን ትብል ትካል ኮይና ነይራ። ናው ወይ ከዓ ሰርቪስ ናው ክትውስኽ ትፅቢት ዝግበረላ። ኩለን ብሓፈሻ ናይ ሶፍትዌር ትካላት ክጎድላ ከለዋ ናይ ሃርድዌር ትካላት ከዓ ክውስኻ ርኢናየን ኣለና። ናይ ስፔኩሌሽን ንብለን ከ ኣፕላይድ ማተሪያል ትብልዋ ነይርኩም፣ BMNR፣ RGTI፣ IONQ፣ ሳውንድ ሃውንድ። ዋው፣ እዚኣ ሕጂ ርእይዋ፣ ቢግ ቤር AI ብዙሓት ትሓቱ ነይርኩም። ወላ እዚ it's just ንግዚኡ ምናልባት ክውስኽ ይኽእል እዩ። ውዒሉ ሓዲሩ ግን እቲ ናቱ ኤርኒ ናቱ ኣታዊታት ክንሪኦ ከለና ከም ዝድለ ትፅቢት ከምፅእ ኣይተብሎን ኢኻ። እንታይ ደኣ ንግዚኡ ምናልባት ንትሬዲንግ ድዩ ንኻልእ ክትጥቀመሉ ትኽእል ኢኻ። ዋልማርት 112፣ ኮስትኮ 55 ንሪኢ ኣለና። ኮሞዲቲ ወይ ከዓ ናይ ኮሞዲቲ ስቶክስ ጎልድ ጎዲሉ፣ ሲልቨር ከዓ ብከባቢ 3% ጎዲሉ ንርኢ ኣለና። እዚአን ናይ ዳታ ሰንተር ንኣሽቱ ትካላት ኤንቪኤስ 8% ወሲኻ፣ ኮርዊቭ 4%፣ ሳይፈር 4%፣ ማራ ናብ 12 ጎዲላ ኣላ ማለት እዩ። ኣይረን ከዓ 5% ክትውስኽ ርኢናያ ኣለና። ሜሞሪ ስቶክስ ሳንዲስክ ናይ 3.8%፣ ማይክሮን ኣይወሰኸትን ኣላ። ፊንተክ ሮቢንሁድ 113፣ ሶፋይ ከዓ ሶሪ 17.50 ሳንቲም። ብሮከሬጅስ ሮቢን፣ ኣይ ሚን ዊቡል 7፣ ኢቶሮ 40፣ ሶፋይ 17፣ ከምኡውን IBKR ከባቢ 93 ከይዳ ኣላ። መታ ሓንቲ ካብቲ ነዋፍረላ 607፣ ማይክሮ ስትራቴጂ ወይ ከዓ ስትራቴጂ MSTR 94፣ ኣማዞን ክንሪኣ ፀኒሕና ኢና። ግራብ፣ ወላ ግራብ ከማን ከም ዝድለ ውፅኢት ዘየምፀአት ኣብዚ ዓመት ክንሪኦ ከለና፣ which I expected a lot from it፣ ብዙሕ ተፀቢየላ ዝነበርኩ። ናይ ቪስትራ እውን ከም ናይ መታ ኣብኡ ጥራይ ምንቅስቃስ። ፊገር ከምተን ዝለዓለ ሃይ ሪስክ ሃይ ሪዋርድ ዘለዎን ትካላት ኮይና፣ ስቲል እዚኣ እውን ብዙሕ ምንቅስቃሳት ኣይንሪኤላን ዘለና ማለት እዩ። ቪስትራ እውን ወላ ሓንቲ የለን። ቪስትራ ገለ በለና። ቪስትራ፣ ኣይ ቲንክ ቪስትራ ፅቡቅ ክትከይድ እያ ኣት ሳም ፖይንት። እንታይ እዩ ግን ኩሉ ግዜ ተስተውዕልሉ ኣብ ሓንቲ ጠጠው ዝበለት ነዊሕ ግዜ ርእይዎ ኣብዚ፣ ምናልባት ኣት ሳም ፖይንት ባንግ ኢላ ከባቢ 300 ክትበፅሕ ትኽእል እያ፣ 100 ዕፅፊ ካብዚ ዘላቶ ማለት እዩ። ኣት ሳም ፖይንት እቲ ናቶም ኤርኒንግ ወላ ሓንቲ ክሳይ የብሉን። እቲ ናይ ሰሚኮንዳክተር ስቲል ይውስኽ እዩ ዘሎ። ንሳ ዘይምውሳኻ ብጣዕሚ ዝገርም እዩ። ምክንያቱ እቲ ኤርኒንግ ዝህበሉ ግዜ ግን መዓስ እዩ ኤርኒንግ ዘለዎ? ዕለት when is this? ዕለት 7 ወርሒ 8፣ ዕለት 7 ወርሒ 8 ኔክስት ማንዝ ኤርኒንግ ክህልወና እዩ። እስከ ኣሕዋት ላይክ 90 በፂና፣ 100 ነብፅሕ እሞ 100 ነብፅሕ ላይክ። ብርሂን ተስላ፣ ያ ተስላ ኣይ ቲንክ ተንኪፍና ፀኒሕና መስለኒ። ብርሂን ደሃይና ኣባ ግበር። እንዲት የማነ ደሃይና እንታይ ማለት ይኹን? ደሃይና ግበር፣ ሶሪ፣ እስክኾን መስለኒ። ማርቨል፣ ፋንዳሜንታል ናይ ማርቨል ክሪኦ ክፍትን እቶም ኣባላት ዘለኹም ኣሕዋት። ኣይ ቲንክ ማርቨል ናይ ኮይንቤዝ ናይ እኳ ኣለና ኣብዚ ሰሙን ዝሓለፈ ክህበኩም ዝግባኣኒ ነይሩ። ማርቨል ከዓ ካብ 320 ናይ ከባቢ 30% ጎዲላ ኣላ ተዘይተጋግየ። ትረንድ፣ የስ፣ ናይ 30% ኤግዛክትሊ ካብቲ ኦል ታይም ሃይ በፂሓቶ ዝነበረት ጎዲላ ኣላ። ልክዕ ግን ምስቲ ናይ ሃርድዌር ትካላት እያ ሎማዓንቲ ከዓ ወሲኻ ኣላ መስለኒ ማለት እዩ። ስለዚ በዓል ኤንቪዲያ 17% ጎዲለን፣ እዚኣ ከዓ ብከምኡ ክትጎድል ትፅቢት ዝግበረላ። ኣይረን ትወርዶ፣ ኣይ ሚን ሃይ ሪስክ ሃይ ሪዋርድ እዩ ናይ በዓል ኣይረን። ናይ በዓል ኣይረን ጎዲላ እንዳ ዘላ ወረደ ካብ 70 ናብ ናይ ከባቢ 40% እያ ጎዲላ ዘላ። ሶ ኣካይድኡ እንተሪእናዮ ኣብዚ ነዚ ትጎድል ዶ ኢልካ ከማን ዘይሕተት ዓይነት ትካል እዩ። ምክንያቱ ኣብዚ እኳ ፅቡቅ ሬዚስታንስ ኣለዎ እንዲ ኣብ 30፣ 35 ከባቢ፣ 30፣ 34 ከባቢ፣ ሓደ ክልተ ሰለስተ ሕጂ 40 በፂሓ ኣላ። ካብዚ ምናልባት ክሳብ 32 ገለ ክትበፅሕ ተኽእሎታት ኣለዋ። ብድሕሪኡ ግን ኣይ ቲንክ ሪቨርስ ከይገበረት ኣይክተርፍን እያ ዝብል እምነት ኣለኒ። ምናልባት እውን ካብዚ 41 ኦልሬዲ 5% ወሲኹ ኣሎ ሎሚ ጥራይ 2% ካብ 39፣ ምናልባት እሱ እውን ቦተም ክንብሎ ንኽእል ኢና። ጀስት እንታይ እዚ ከም ስዊንግ ዓይነት ትሬድ ክትጥቀመለን ትኽእል ትካላት ኮይና ትስምዓኒ ማለት እዩ። ምክንያቱ ካብተን ኣነ ዝፈትወን ምስኣ ዝተተሓሓዛ ምስ ኣይረን ማለት እዩ። ምስ ኣይረን ዝተተሓሓዛ ናይ ማይኒንግ ወይ ከዓ ናይ ዳታ ሰንተር ትካላት ነቪየስ እያ ነይራ። ነቪየስ ከዓ ቀልጢፋ ላዕሊ ስለ ዝኸደት ቁሩብ ስክፍታታት ትገብር ንሳ ከዓ ልክዕ ናይ 30% ጎዲላ ኣላ። ኦልሞስት 25 ክሳብ 30% ጎዲላ ካብ ኦል ታይም ሃይ 300። ካብ ነቪየስ ግን ምናልባት በዓል ኣይረን በዓል ኮርዊቭ ዝሓሸ ውፅኢት ከምፅኣ እውን ዘሎ ተኽእሎታት ልዑል ይኸውን ማለት እዩ። ኦኬ፣ ክሪኣ እየ ተባሂላ። ወይ ፅቡቅ ጌረ ክንሪኣ ኢና። እስከ ናይ ማርቨል ኣናላይዝ ክንገብራ ንፍትን ኢና። What do you say about leverage ETF stocks? Leverage is risky፣ ክፍለ ሓውና። Leverage ETF ቀዳማይ ነገር ዴይሊ ሪሰት ዝገብር፣ ስለዚ you have more probability of losing money፣ ክትከስር ዘለዎ ትኽእለታት ልዑል ይኸውን። ምክንያቱ ኣሎ እቲ ማተማቲክስ ኤግዛክትሊ እኳ ክሳይ ተዘይገበርክዎ ሎሚ 10% እንተጎዲላ እቲ ገንዘብካ ሽዑ ካብቲ ዝጎደለቶ እዩ ዝቁፀር ሽዑ ከዓ። ስለዚ there is መካኒዝም ኣሎ ነቲ leveraged ETF ክትጥቀም ከለካ። ምናልባት ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ክትጥቀመሉ ትኽእል ኢኻ። ሎንግ ተርም ክኸውን ኣይክእልን እዩ። ሎንግ ተርም ክኾን ኣይክእልን እዩ። ኣብ ክንዲ ለቨሬጅ ግን ሎንግ ተርም እንተደሊኻ እንታይ ክትገብር ትኽእል ኢኻ? ንኣብነት እዚ ለቨሬጅ ክትጥቀመላ ዝደለኻ QQQ እንተኮይና ማርጂን ትጥቀም ትኽእል ኢኻ፣ ቤተር ማለት እዩ። ምክንያቱ እቲ ለቨሬጅ ክትጥቀም ከለካ ምስኡ ዝተተሓሓዘ ካልእ ሪስክ ኣሎ ንዓኹም ክርዳእኩም ዘይክእል ኣብ ውሽጢ ዝኣተዎ ማለት እዩ። ክርዳእኩም ይኽእል እንዲ ግን እቲ ክላስ ወሲድካ ነዊሕ ክኸይድ ዝኽእል ፅሑፋት እናገበርካ ገለ ክርዳእ ዝኽእል ስለዝኾነ እቲ ነጥቢ ማለት እዩ። ፊገር ኦኬ፣ ዓንዲት ንኣሽቱ ትካላት ፀገም የለን ክንገብራ ኢና እቲ ናይ ክላስና። I'm 158% on ASML. Do you think good time to sell? ሮራ ካፒታል by the way ፅብቕቲ ስም ሮራ ካፒታል። ናይ ፊንቴክ ካምፓኒ ለካ ናይ ፋይናንሻል ቴክኖሎጂ ናይዚ ማኒ ትራንስፈር ከም በዓል ሪያ ገለ ትመስል እዛ ሮራ ካፒታል፣ ሮራ ፋይናንስ፣ ሮራ ማኒ ትራንስፈር። I think you can always take profit። ቴክ ፕሮፊት ግበር ኣይትግበር ክብል እኳ ከቢድ እንዲ፣ ምክንያቱ ፋይናንሻል ኣድቫይዘር ኣይኮንኩን። ሓፈሻዊ ግን ካብ 2000 ናብ 1700 ጎዲላ ዘላ። There is always demand ናይ ሃርድዌር ናይ በዓል ኤንቪዲያ ዴማንድ ክሳብ ዝሃለወ በዓል ASML ክውስኻ ትፅቢት ትግበረለን እዩ። ግን ካብአን ዝበለፀ ውፅኢት ከምፃ ዝኽእላ ከም በዓል መታ ስለ ዘለዋ why not ወላ ፍርቁ ሸይጥካ ዲ ገለገለ ሜላታት ክትጥቀመሉ ትኽእል ኢኻ ኩሉ ተዘይሸጥካ ዝብል እምነት ኣለኒ። By the way congratulation፣ እንኳዕ ሓጎሰካ። 158 is a lot of money። ኣብ 2 ዓመት ገለ ኢኻ ምፅእካያ ትኸውን ዝብል እምነት ኣለኒ። ኣስጎጀብ ክራውድ፣ ክራውድ ኣብ ብዙሕ ግዜ ተንኪፈና ጎይትሽ። ክራውድ ስትራይክ፣ ክራውድ ስትራይክ ክንደያ ስፕሊት ገይራ? ክራውድ ስፕሊት፣ ክራውድ ስትራይክ፣ ክራውድ ስትራይክ 4:1 እያ ገይራ ዘላ፣ 4:1 እያ ገይራ። I think there is always still demand ከህልዎ ክተርፍን ዝብል እምነት ኣለና ወላ ናይ ክራውድ ስትራይክ። 190 ብኣርባዕተ ተርቢሕኒ ክንደይ ክኸውን እዩ? 190 ተደመሩ 190፣ 380 ተደመሩ 380፣ 760 ክትከውን ይግባኣ ነይሩ ማለት እዩ። That's crazy። 760 ክትከውን ዝግባኣ ስፕሊት ስለ ዝገበረ ስለ ዝተመቕለት ንኣርባዕተ 190 ኣላ ኣብዚ ግዜ እዚ። There is a demand ግን ንእሽተይ ምናልባት ብሪዝ ክትገብር ትኽእል እያ። ካብ 100 ናብ 200፣ 100% እያ ወሲኻ ኣብ ሓፂር ግዜ። ስለዚ ንእሽተይ ከተስተንፍስ ትኽእል እያ ዘላተን ዝብል እምነት ኣለኒ። ኩሉ ግዜ ግን ጠለብ ክህልዎ እዩ። ሳይበር ሴኩሪቲ ትካላት ቀዳመይቲ ዓወት ከዓ ንስያ ጠለብ ክህልዎ እዩ። ኢንተል ኤንቪዲያ ካብ ኣሎ ይውስኽ ዶ? 200% ኣሎ ኣለኹ። 200 ኣለኻ ሃይለ ከዓ ኮንግራቹሌሽን፣ እንኳዕ ሓጎሰካ። ኢንተል I don't know፣ ዶናልድ ትራምፕ ወሲኽዎ ማዕረ ከምኡ ክውስኽ ትፅቢት ኣይገብረሉን። ኤንቪዲያ ግን ክውስኽ ትፅቢት ዝገብረሉ እዩ። By the way thank you ኣሕዋት፣ I think ሰዓትን 10 ደቂቕን ጌርና ኣለና፣ ይኣኽለና እዩ። ኣብ ዝመፅእ ዘሎ ረቡዕ እውን መደብ ኣለና። እቶም ኣባላት ዘለኹም ከዓ of course ዓርቢ መደብ ከይሃለውና ኣይክተርፍን እዩ። እቶም ካልእ ከዓ ኣባላት ብምዃን ነዚ ቻነል ክሳፖርት ክትገብሩ ምስ ትደልዩ እውን ኣብቲ ናይ ዲስክሪፕሽን ኣለኩም፣ ጆይን ክትገብሩ ትኽእሉ ኢኹም። ምሳይ ብምሳይኩም ብልቢ የመስግን። ኣብ ቀፃሊ የራኽበና ኣሕዋት። ሰሰናይ ፅቡቕ ዕድል። ኢንግላንድ ከዓ ዋንጫ ዓለም ክትዕወት እያ። ዋንጫ ዓለም ክትዕወት እያ። ሰሰናይ ኣሕዋት።